ኣይምነይናነ ካልእ፣ ጽቡቕ ኣለኹ። ኣይምነይናነ ካልእ ብዘይካኻ፣ ብዘይካኻ። ወፅየ እንታይ ክኸውን ካብቲ ኣጸድ ቤትካ፣ ኣጸድ ቤትካ። ኣይምነይናነ ወፅየ ብዘይካኻ፣ ብዘይካኻ። ወፅየ እንታይ ክኸውን ካብቲ ኣጸድ ቤትካ፣ ኣጸድ ቤትካ። ይኣኽለኒ ምባል ተማሂረ። ከምዚ ዝገብሮ ድምፂ ከምዚ ኣለዎ። ይኣኽለኒ እንተ ኢለ ኸዓ። እስከ። ባኒ ኢየሩሳሌም ባዕልኻ ግበር። ሰላም ኣምላኽ ንዓኹም ይኹን። ኩልኹም ቅዱሳን ኣብ ኩሉ ቦታ ዘለኹም ብሽም የሱስ ንሎማዓንቲ ኣብ እግዚኣብሔር ቀሪብና ንእግዚኣብሔር ከነምልኽ ኢና። ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ። ተመስገን ጎይታ፣ ሃሌሉያ። ስምካ ይባረኽ። ሃሌሉያ። ኣብ ዘለናዮ ሎማዓንቲ ንእግዚኣብሔር ከነመስግን ከለና እግዚኣብሔር ይሰምዓና እዩ። ሃሌሉያ። ምኽንያቱ መቕደሱ ንሕና ኢና። መንፈስ ኣምላኽ ምሳና ኣሎ። ሃሌሉያ። ንእግዚኣብሔር እንራኸበሉ ኣሕዋተይ መንፈስ ኣምላኽ እዩ። ቦታን ስፍራን ኣይኮነን እሞ ብኡ ኣሚንና ኩልና ኣንደበትና ንእግዚኣብሔር ከፊትና ነመስግን። ሃሌሉያ። ምስ እግዚኣብሔር ምርኻብ ይኹነልና። ሃሌሉያ። ምስቲ ጎይታ ጎይቶት ዝኾነ ልዑል ጎይታ የሱስ ብምስጋና ናባኻ ንቐርብ እግዚኣብሔር። ሃሌሉያ። ተመስገን ንበሎ። ተባረኽ እግዚኣብሔር ኣቦ። ሃሌሉያ። ውሁ። ሃሌሉያ። ንቃነ ምስ እዚ ኣምላኽ እዚ ብኡ እናሓሰብና ልብና ኣእምሮና ኩሉ ኣብቲ ልዑል ኣምላኽ ናብኡ ኣልዒልና ንእግዚኣብሔር እናባረኽናዮ፣ ነቲ ልዑል ኣምላኽ እናመስገናዮ። ስምካ ዝተባረኸ ይኹን ጎይታ የሱስ። ጎይታ ስምካ ይባረኽ። ሃሌሉያ። እግዚኣብሔር ስምካ ዝተባረኸ ይኹን። ባህ ኢልና ደስ ኢልና ንእግዚኣብሔር ንባርኮ። ምኽንያቱ ኣሕዋተይ ሎሚ ሓዳሽ መዓልቲ እያ። እዚኣ መዓልቲ እዚኣ ብምንም ተኣምር ኣብ ታሪኽ ቅድሚ ሕጂ ኣይነበረትን። ብድሕሪ ሕጂ እውን እዚኣ መዓልቲ ምስ ሓለፈት ኣይክትህሉን እያ። እግዚኣብሔር ግን ኣብዛ ሓዳሽ መዓልቲ ሓድሽ ነገር ዝገብሮ ኣለዎ። ሃሌሉያ። ምኽንያቱ እግዚኣብሔር ኣብ ዘመናት መዓልቲ ደጊሙ ኣይፈልጥን እዩ። መዓልቲ ብዘይደገመሉ ድማ ሓድሽ ነገር እዩ ዝገብር። ሃሌሉያ። ከምቲ ትማሊ ዝነበረ ኣይኮነን ኩነታትካ፣ ከምቲ ትማሊ ዝነበረ ኣይኮነን ሓሳብካ። ሃሌሉያ። ብኡ ኢና ኣብ ጸጽባሕ ኣብ እግዚኣብሔር ባህ ኢልና ነመስግኖ። ሃሌሉያ። ምኽንያቱ ኣብ እግዚኣብሔር ኩሉ ግዜ ሓድሽ ነገር ኣሎ። ምኽንያቱ ኣብ እግዚኣብሔር ኩሉ ግዜ ተስፋ ኣሎ። ሃሌሉያ። ስሙ ዝተባረኸ ይኹን። ሃሌሉያ። በዚ ተስፋ እዚ፣ በዛ ናይ ሓድሽ መዓልቲ ተስፋ፣ በዚ ናይ ሓድሽ መዓልቲ ሓድሽ ነገር ብኡ እናሓሰብና ንእግዚኣብሔር ክንባርኾ ኢና። ሃሌሉያ። እግዚኣብሔር ኣቦ ተመስገን። ሃሌሉያ። እዚ ሓዳሽ መዓልቲ ስለ ዝገበርካ እግዚኣብሔር ኣቦ ከነምልኸካ እግዚኣብሔር፣ ከነመስግነካ እግዚኣብሔር ኣቦ እዚ ዕድል ስለ ዝሃብካኒ ስምካ ዝተባረኸ ይኹን ጎይታ። ስምካ ዝተባረኸ ይኹን ልዑል ኣምላኽ። ሃሌሉያ። ጎይታ ተመስገን። ሃሌሉያ። ኢየሱስ ተባረኽ። ክብሪ ንህበካ ኣለና። መንፈስ ቅዱስ ተመስገን። ሃሌሉያ። ሎማዓንቲ ኣንደበትና ክንከፍት ስለ ዝረዳእካና እግዚኣብሔር፣ ጥዑም ምስጋና ናባኻ ክነቕርብ ጎይታ ስለ ዝረዳእካና፣ መንፈስ ቅዱስ ስለ ዝረዳእካና፣ ብጸጋኻ ብመንፈስካ እሞ ተመስገን። ሃሌሉያ። ማክራባዳላላቦሽ። ተመስገን ኢየሱስ። ነምልኸካ መንፈስ ቅዱስ። ተመስገን። ሃሌሉያ። ተመስገን። መንፈስ ቅዱስ ይንቀሳቐስ ኣብ ውሽጥና ኣሕዋተይ። ንእግዚኣብሔር ምስጋና ይሃብቲ ኣብ ውሽጥና ዘሎ። ሃሌሉያ። ኣንደበትናን ሓሳብናን ጥራይ ዘይኮነ ኣብቲ ውሽጥና ዘሎ መንፈስ ኣምላኽ ክብሪ ንሎማዓንቲ ይሃብ። ሃሌሉያ። ስሙ ይባረኽ። መንፈስ ቅዱስ ተመስገን። ሃሌሉያ። ተስፋይ ምሉእ እዩ ካባኻ። ሃሌሉያ። እምነተይ ምሉእ እዩ ናባኻ ጎይታ እናበልናዮ። ሃሌሉያ። ምኽንያቱ ኣሕዋተይ ንዓና ጸልማት ኣይጽልምተናን እዩ። ንዓና ሓይልታት ኣይሕዘናን እዩ ኣሕዋተይ። ሃሌሉያ። ከምኡ ተፈቲሕና ንእግዚኣብሔር፣ ኣብ እግዚኣብሔር ተስፋ ጌርና ካብቲ ልዑል ኣምላኽ ብርሃን እናረኣና፣ ነቲ ናይ እግዚኣብሔር ክብሪ፣ ነቲ ናይ እግዚኣብሔር ዝፋን እናረኣና ሎሚ ነመስግኖ። ሃሌሉያ። እቲ ኩነታትና ዘሎ እናረኣና ዘይኮነ፣ እቲ ኣብ ዙርያና ዘሎ እናረኣና ዘይኮነ። ሃሌሉያ። እቲ ኣብ እግዚኣብሔር ዘሎ ተስፋ፣ እቲ ኣብ እግዚኣብሔር ተቐሚጡ ዘሎ ስሌና፣ እቲ ኣብ እግዚኣብሔር ስሌና ዝተዛረቦ ኣብኡ ተኣሚንና ንእግዚኣብሔር ከነመስግኖ ኢና። ሃሌሉያ። ጳውሎስን ሲላስን ከምኡ እዮም ገይሮም። ሃሌሉያ። ኣብ ዙርያኦም ጸልማት ከሎ፣ ኣብ ዙርያኦም ብዙሕ ሽግር እንከሎ፣ ሰንሰለት ተኣሲሮም ከሎ፣ ብብዙሕ መቑሕ ተኣሲሮም ከለዉ፣ ኣብ ኣዝዩ ኣሸጋሪ ቦታ እንከለዉ፣ ሃሌሉያ፣ ንሶም ግን ነቶም ኩነታቶም ኣይኮኑን ርእዮም። ሃሌሉያ። ንሶም ግን ነቲ ልዑል ኣምላኽ እናረኣዮም። ሃሌሉያ። ምኽንያቱ ጸልማት ኣይጽልምቶምን እዩ። ማእሰርቲ ንኦም ንሓንቲ ነገር ኣይኮነን። እቲ ኣብ ሰማይ ስሊኦም ዝተፈትሐ ነገር፣ ኣብ ሰማይ ስሊኦም ዝተገብረ ነገር ንኦም ንኡ እናረኣየ ኣመስጊኖም። ሃሌሉያ። መልሲ ድማ እቲ ስሊኦም ዝተገብረ ነገር ካብ ዝባን ኣምላኽ መልሲ መጺኡ። ሃሌሉያ። ዙርያና ምድሪ ኩሉ እንተጸልመተ ንዓና ኣይምልከተናን እዩ። ምኽንያቱ ንዓና ዝምልከተና እቲ እግዚኣብሔር ኣብ ዝተዛረቦ፣ እቲ በቲ ፍቑር ወዱ ዝገበሮ። ሃሌሉያ። ንሱ እዩ ንዓና ተዛሪቡ። ሃሌሉያ። ጸልማት ኣይጽልምተናን እዩ። ሃሌሉያ። እግዚኣብሔር ኣቦ ስምካ ይባረኽ። ሃሌሉያ። ዙርያና ኣይሰብካናን እዩ ንሕና ኣሕዋተይ። ሃሌሉያ። በዚ ተስፋ ተመሊእና ንእግዚኣብሔር ክንባርኾ ኢና። ሃሌሉያ። በዚ ተስፋ እዚ ተመሊእና ንእግዚኣብሔር ክንዝምር ኢና፣ ንእግዚኣብሔር ከነምልኽ ኢና። ሃሌሉያ። እቲ ጸልማት ዘይጽልምቶ፣ ማንም ዝሕዞ መንፈስ ኣምላኽ ንሱ ምሳና እዩ። ሃሌሉያ። ሎማዓንቲ ብቓሉ ዝፈርስ ነገር ኣሎ። ሎማዓንቲ ብኣምልኾ ዝፈርስ ነገር ኣሎ። ምኽንያቱ ምስ ልዑል ኣምላኽ ምርኻብ ክኸውን እዩ። ምስቲ ዝፋኑ ማንም ክትንክዮ ዘይክእል። ሃሌሉያ። ማንም ኣብ ቅድሚኡ ክቃወም ዘይክእል። ሃሌሉያ። ሎማዓንቲ ምስኡ ምርኻብ ስለ ዝኸውን፣ ንሱ ስለ ዝምልስ። ሃሌሉያ። እቲ ኣብ ዝፋኑ ተቐሚጡ ዘሎ ግዜ ዘይስዕሮ፣ ኩነታት ዘይስዕሮ። ሃሌሉያ። ንሱ ሎማዓንቲ ስለ ዝዛረብ፣ ንሱ ሎማዓንቲ ስለ ዘገልግለና ስሙ ይባረኽ። ሃሌሉያ። ሃሌሉያ። ተመስገን። ሃሌሉያ። ሬክላባሶ ላባዲናና ማሶ። ኣሕዋተይ፣ ትርጉም ናይ ምስጋና ከምዚ ኣሕዋተይ። ሃሌሉያ። ሓደ ግዜ ኣብ ዘበን እያሱ ከምኡ ኢሉ፣ ሃሌሉያ። እቲኣ ያሪኮ ብብዙሕ ተኸቢባ ኸላ፣ ብኣዝዩ ሓይል ነገር ተዓሪዳ ኸላ፣ ማንም ዝእቶ ነገር ዘይብላ ኸሎ፣ ሃሌሉያ፣ እግዚኣብሔር ሓደ ነገር ኢልዎም። ሃሌሉያ። ነቲ ልዑል ኣምላኽ ኣመስግኑ፣ ኣውክዑ፣ ጨድር ኢልዎም። ሃሌሉያ። ምኽንያቱ ምስጢር ናይ ምስጋና እግዚኣብሔር ስለ ዝፈልጥ። ሃሌሉያ። ኣሕዋተይ፣ ከምዚ ኮይኑ ልክዕ በዓል እያሱ ከመስግኑ ምስ ጀመር፣ ሃሌሉያ፣ እግዚኣብሔር ሽዑ ክምለስ ጀሚሩ። ኣሕዋተይ፣ ልክዕ ከነመስግን ከለና ኣሕዋተይ፣ ዝፋን ኣምላኽ እዩ ዝንቀሳቐስ፣ ሓይሊ ኣምላኽ እዩ ዝንቀሳቐስ፣ ናይ እግዚኣብሔር ህላውነት እዩ ዝንቀሳቐስ። ክንቀሳቐስ ከሎ ድማ ሱር ናይቲ ጸላኢ፣ ሱር ናይቲ ሓይሊ እዩ ዝሃርም። ሃሌሉያ። ልክዕ ነቲ መሰረት እዩ ሃሪምዎ። ሃሌሉያ። ነቲ መሰረት፣ ሓይሊ እግዚኣብሔር ነቲ መሰረት ናይቲ ተኸቢቡ ዝነበረ ንኡ እዩ ሃሪምዎ። ልክዕ ምስ ሃረሞ ድማ እቲ መካበብያ ንታሕቲ ወደቐ ይብለና። ሃሌሉያ። ልክዕ ከምቲ ጳውሎስን ሲላስን ድማ ከመስግኑ ከለዉ፣ ልክዕ ዝፋን ኣምላኽ እቲ ምስጋና ምስ ሃረመ፣ ሃሌሉያ፣ ሓይሊ ኣምላኽ ልክዕ ነቲ መሰረት ናይቲ እስር ቤት ኣንቀጥቂጡ ኣሕዋተይ። ሃሌሉያ። ኣሕዋተይ፣ ሎማዓንቲ እቲ ንዘመናት ዝሓዘካ፣ እቲ ንዘመናት ኣይከድን ዝበለ፣ ሎማዓንቲ እግዚኣብሔር መሰረቱ ከነቓንቖ እዩ። ሃሌሉያ። መሰረቱ ከነቓንቖ እዩ። ሃሌሉያ። ስሙ ይባረኽ። መሰረት እንድሕር ተነቓኒቑ ኣሕዋተይ፣ ብምሉእ እቲ ዘሎ እዩ ዝጠፍእ። ሃሌሉያ። ማንም ዝተርፍ ነገር የለን። ሃሌሉያ። ሃሌሉያ። ተባረኽ። ሃሌሉያ። እግዚኣብሔር ኣቦ ስምካ ይባረኽ። ጎይታ ተመስገን። ሃሌሉያ። ኢየሱስ ተባረኽ። ሃሌሉያ። Thank you, Lord. ልዑል ኣምላኽ ንስኻ ጥራይ ኢኻ። ሃሌሉያ። ጎይታ ኢየሱስ ንስኻ ጥራይ ኢኻ። ሃሌሉያ። ንኽብርኻ ዝሕዞ የለን ጎይታ፣ ንህላውነትካ ዝሕዞ የለን። ሃሌሉያ። ኣብ ዝፋንካ ዝቐርብ የለን። ሃሌሉያ። ንስኻ ኣዚኻ ዓቢ ኢኻ ጎይታ፣ ንስኻ ኣዚኻ ስልጡን ኢኻ። ስምካ ዝተባረኸ ይኹን። ሃሌሉያ። ነመስግነካ እግዚኣብሔር ኣቦ፣ ንባርኸካ ጎይታ ኢየሱስ፣ ነምልኸካ። ሃሌሉያ። ክበር በዚ ሰዓት እዚ እግዚኣብሔር። ኣብ ዝፋንካ ይእቶ ኣምልኾና ጎይታ። ምስጋናና ኣብ ዝፋንካ ይዕረግ። ሃሌሉያ። ነምልኸካ ኣለና። ሃሌሉያ። ደስ ኢልና ንባርኸካ። ሃሌሉያ። ጎይታ ስምካ ዝተባረኸ ይኹን። ጎይታ ጎይቶት ኢየሱስ። ሃሌሉያ። ተባረኽ ጎይታ። ሃሌሉያ። ተመስገን። ሃሌሉያ። ምስጋና ይዕረግ ጎይታ። ኣምልኾ ይዕረግ ጎይታ። መንፈስ ቅዱስ ተባረኽ። ሃሌሉያ። እግዚኣብሔር ኣቦ ተባረኽ። መንፈስ ቅዱስ ነምልኸካ ኣለና። ጎይታ ኢየሱስ ነምልኸካ ኣለና። እግዚኣብሔር ኣቦ ልዕል ነብለካ ኣለና። ስልጡን ኢኻ እግዚኣብሔር ኣቦ። ዓቢ ኢኻ ጎይታ። ሃሌሉያ። ሎሚ ኩሉ ምድሪ ንዓኻ ይባርኽ። ሎሚ ኩሉ ምድሪ ንዓኻ የመስግን። ሃሌሉያ። ሓይልታት ዘበለ፣ መኳንንቲ ዘበሉ፣ ሃሌሉያ፣ ስልጡናት ዘበሉ፣ ነገስታት ዘበሉ፣ ሃሌሉያ፣ ንስኻ ኢኻ ንጉስ ይበሉ። ሃሌሉያ። ንስኻ ኢኻ ሓያል ይበሉ። ሃሌሉያ። ንስኻ ኢኻ ኣምላኽ ይበሉ። ሃሌሉያ። ስምካ ይባረኽ። ኣብ ህላውነትካ ከቢርካ ትነብር ኣምላኽ፣ ሃሌሉያ። ኣብ ዙፋንካ ከቢርካ ትነብር ኣምላኽ፣ ሃሌሉያ። ኦ ጎይታ ነመስግነካ፣ ሃሌሉያ። እግዚኣብሔር ኣቦ ስምካ ይባረኽ፣ ሃሌሉያ። ሃሌሉያ፣ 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 ሃሌሉያ። ጎይታ ኢየሱስ ስምካ ይኽበር፣ ሃሌሉያ። ስምካ ይኽበር፣ ሃሌሉያ። ሎማዓንቲ፣ ሃሌሉያ፣ ከምዛ ኢልና ጸሊና ኣብቲ ኣምልኾ ክንኣቱ ኢና፣ ሃሌሉያ። ሎማዓንቲ ብርሃንካ ይብራህ፣ ሃሌሉያ። ናብቲ ጸልማት ዘለዎ፣ ናብቲ ማእሰርቲ ዘለዎ ሎማዓንቲ ብርሃንካ ይእቶ፣ ሃሌሉያ። ናትካ ክብሪ ይእቶ፣ ሃሌሉያ። በጌታ በኢየሱስ ክርስቶስ ስም፣ ሃሌሉያ። ኣብታ ዝጨነቓት ነፍሲ፣ ሃሌሉያ፣ ኣብታ ሕቶኣ ዝኸበዳ፣ ሃሌሉያ፣ ሎማዓንቲ ብርሃንካ ይእቶ፣ ሃሌሉያ። ክብርኻ ይእቶ እግዚኣብሔር ኣቦ፣ በጌታ በኢየሱስ ክርስቶስ ስም። ኣብ ኩላ ምድሪ እግዚኣብሔር ኣቦ፣ ናትካ ዕዮ፣ ናትካ ፍቓድ ይኹን እግዚኣብሔር ኣቦ፣ በኢየሱስ ክርስቶስ ስም፣ ሃሌሉያ። ናይ ህላውነትካ ምንቅስቓስ ይኹን ጎይታ፣ ናትካ ፍቓድ ምንቅስቓስ ይኹን እግዚኣብሔር፣ ናትካ ክብሪ ምንቅስቓስ ይኹን ጎይታ፣ በኢየሱስ ክርስቶስ ስም። ለውጢ ይኹን ጎይታ፣ ሓድሽ ነገር ይኹን እግዚኣብሔር ኣቦ፣ ሃሌሉያ። መንግስትኻ ብሓይሊ ትስራሕ ሎማዓንቲ ንበሎ፣ ሃሌሉያ። ነቲ ንሎማዓንቲ ዘደለኻዮ በረኸት ሎማዓንቲ እግዚኣብሔር በኢየሱስ ክርስቶስ ስም ይንቀሳቐስ። ሃሌሉያ። እግዚኣብሔር ኣቦ በኢየሱስ ክርስቶስ ስም ንጽሊ ኣለና። በጌታ በኢየሱስ ክርስቶስ ስም ሎማዓንቲ ብዝግበር ኩሉ ኣምልኾ፣ ብዝግበር ኩሉ ኣገልግሎት እግዚኣብሔር ኣቦ በኢየሱስ ክርስቶስ ስም ንነፍሲ ወከፍ ክትበጽሕ እጽሊ ኣለኹ እግዚኣብሔር። በጌታ በኢየሱስ ክርስቶስ ስም በዚ መሳኮቲ ሜድያ ዝሓልፍ ዘበለ ኩሉ እግዚኣብሔር ኣቦ በጌታ በኢየሱስ ክርስቶስ ስም ኣብ ቤቱ ኾነ ኣብ ኩሉ ስፍራ ዝከታተል ዘበለ እግዚኣብሔር ኣቦ ናትካ ምብጻሕ ይኹን እግዚኣብሔር ኣቦ፣ በኢየሱስ ክርስቶስ ስም ናትካ ምብጻሕ ይኹን ጎይታ። ከምቲ ንዘካርያስ ዝበጻሕካ ጎይታ፣ ከምቲ ንኤልሳቤጥ ዝበጻሕካዮም እግዚኣብሔር ኣቦ፣ በኢየሱስ ክርስቶስ ስም ብናትካ ህላውነት ጎይታ፣ ብናትካ ቃል እግዚኣብሔር ኣቦ፣ በኢየሱስ ክርስቶስ ስም ምብጻሕ ይኹን ጎይታ። ጎይታ እግዚኣብሔር ኣቦ፣ ናትካ መንፈስ ይንቀሳቐስ፣ ናትካ ህላውነት ይንቀሳቐስ እግዚኣብሔር ኣቦ፣ መላእኽቲ ይንቀሳቐሱ እግዚኣብሔር ኣቦ፣ በኢየሱስ ክርስቶስ ስም ጎይታ ንጽሊ ኣለና። ጎይታ ኢየሱስ ንጽሊ ኣለና በኢየሱስ ክርስቶስ ስም። ነቲ መገዲ ዝጠፍኦ እግዚኣብሔር ሎማዓንቲ መገዲ ክትመርሖ ጎይታ ይጽሊ ኣለኹ። እግዚኣብሔር ነታ መንግስትኻ ዝጸባበይ ጎይታ፣ ንዓኻ ዝጸምኡ እግዚኣብሔር ኣቦ በኢየሱስ ክርስቶስ ስም፣ ነዚ ወለዶ እዚ ከተተንስኦም ዝደለኻ እግዚኣብሔር ኣቦ በኢየሱስ ክርስቶስ ስም ሎማዓንቲ ምርኻብ ይኹን ጎይታ። በኢየሱስ ክርስቶስ ስም ምንቅስቓስ ይኹን እግዚኣብሔር ኣቦ። ኣብ መንፈሶም ምንቅስቓስ ይኹን ጎይታ። ኣብ ውሽጦም ምንቅስቓስ ይኹን እግዚኣብሔር ኣቦ። በኢየሱስ ክርስቶስ ስም ልቢ ይንቀሳቐስ ጎይታ። በኢየሱስ ክርስቶስ ስም መንፈስ ይንቀሳቐስ እግዚኣብሔር ኣቦ። እግዚኣብሔር ኣቦ ኣብ ዘለዎ መዓሙቕ እግዚኣብሔር፣ ኣብ ዘለዎ ማእሰርቲ እግዚኣብሔር ምብጻሕ ይኹን እግዚኣብሔር ኣቦ በኢየሱስ ክርስቶስ ስም። ከምቲ ንጊዴዎን ዝበጻሕካዮ እግዚኣብሔር ኣቦ በኢየሱስ ክርስቶስ ስም ጎይታ ሎማዓንቲ ምብጻሕ ይኹን እግዚኣብሔር፣ ናይ መንፈስ ቅዱስ ምብጻሕ ይኹን ጎይታ እግዚኣብሔር ኣቦ። ሃሌሉያ። ሃሌሉያ። ጎይታ እግዚኣብሔር ኣቦ፣ ሎማዓንቲ ካባኻ ዝኽወል ነገር የለን። ካባኻ ዝኽወል ሓሳብ የለን። ካባኻ ዝኽወል ፍልጠት የለን። ካባኻ ዝኽወል ምስጢር የለን። እግዚኣብሔር ኣቦ፣ በኢየሱስ ክርስቶስ ስም ኣብ ነፍሲ ወከፍ ግን ናትካ ምብጻሕ ክኸውን ጎይታ ይጽሊ ኣለኹ። በጌታ በኢየሱስ ክርስቶስ ስም ኣብ ኣእምሮ ነገስታት ክትበጽሕ እግዚኣብሔር፣ ኣብ ሓሳብ ነገስታት ክትበጽሕ ጎይታ፣ ኣብቶም ጠቢባን ዝብሉ ጎይታ ምብጻሕ ክትገብር ጎይታ በኢየሱስ ክርስቶስ ስም። እቲ ተጠውየ ልቢ ጎይታ፣ እቲ ተጠውየ ሓሳብ ጎይታ፣ እቲ ተጠውየ ፍልጠት እግዚኣብሔር በኢየሱስ ክርስቶስ ስም ምቕናዕ ክትገብር ጎይታ ይጽሊ ኣለኹ። በኢየሱስ ክርስቶስ ስም ብናትካ ፍልጠት ምቕናዕ ክኸውን ጎይታ፣ ብናትካ ጥበብ ምቕናዕ ክኸውን እግዚኣብሔር ኣቦ፣ ዝተጠውየ ዘበለ ምቕናዕ ክኸውን ጎይታ፣ ንመንግስትኻ ምምራሕ ክኸውን ጎይታ፣ ነቲ ናትካ ፍልጠት ነቲ ናትካ ጥበብ ምምራሕ ክኸውን ጎይታ እግዚኣብሔር ኣቦ፣ ኣብ ናትካ ፍልጠት ምግዛእ ክኸውን፣ ኣብ ናትካ ጥበብ ምግዛእ ክኸውን እግዚኣብሔር፣ ኣብ ናትካ ብርሃን ምግዛእ ክኸውን ጎይታ ይጽሊ ኣለኹ። ሓሳብ ዘበለ ኩሉ ጎይታ ይገዛእ ጎይታ፣ ፍልጠት ዘበለ ኩሉ ይገዛእ እግዚኣብሔር ኣቦ በኢየሱስ ክርስቶስ ስም። ናትካ ይሕሸና እግዚኣብሔር ኣቦ፣ ናትካ ይስልጥን ጎይታ፣ ናትካ ይጽብቕ እግዚኣብሔር ኣቦ። ኦ ጎይታ እግዚኣብሔር ኣቦ፣ ፐርፌክት ዝኾነ ውህበት ናትካ እግዚኣብሔር ኣቦ፣ ብሉጽ ዝኾነ ውህበት ናትካ እግዚኣብሔር ኣቦ በኢየሱስ ክርስቶስ ስም። ካብ ሰማይ ዝናብ ይዝነብ ጎይታ፣ ፍልጠትካ ይዝነብ ጎይታ፣ ምኽርኻ ይዝነብ እግዚኣብሔር ኣቦ። ሃሌሉያ። ጎይታ ተመስገን። ሃሌሉያ። ከምኡ ስለ ትገብር ተመስገን እግዚኣብሔር ኣቦ። ከምኡ ስለ ትገብር እግዚኣብሔር ኣቦ ተባረኽ። ጎይታ ኢየሱስ ሃሌሉያ። ተመስገን መንፈስ ቅዱስ። ተባረኽ ጎይታ ኢየሱስ። ክብሪ ውሰድ እግዚኣብሔር ኣቦ። ሃሌሉያ። ሃሌሉያ። ተባረኽ። ሃሌሉያ። መንፈስ ቅዱስ ኣምልኾና ኩልንትናና ጎይታ ኢየሱስ። ሃሌሉያ። ንስኻ ሕለፍ እግዚኣብሔር ኣቦ። ሃሌሉያ። ተባረኽ ኢየሱስ። ሃሌሉያ ኢየሱስ፣ ሃሌሉያ፣ ሃሌሉያ። እግዚኣብሔር ይባረኽ። ሃሌሉያ። ከም እግዚኣብሔር ዝበለ ዓብዪ ኣምላኽ የለን። እግዚኣብሔር ይመስገን። ስም እግዚኣብሔር ካብ ዘለኣለም ንዘለኣለም ዝተባረኸ ይኹን። ሃሌሉያ። ስም ኣምላኽና ዝተባረኸ ይኹን። ሃሌሉያ፣ ሃሌሉያ። እግዚኣብሔር ሰናይ እዩ ኣሕዋተይ። ኣምላኽና ዓብዪ እዩ። ኣምላኽና ልዑል እዩ። ኣምላኽና ህያው እዩ። ሃሌሉያ። ንኣምላኽና ዝመስሎ ወላ ሓደ የልቦን። እግዚኣብሔር ይባረክ። ሃሌሉያ። ኣብ ሰማይን ኣብ ምድርን፣ ሃሌሉያ፣ ምልክን ስልጣንን ዘለዎ ብዕቤቱ፣ ሃሌሉያ፣ ዝፍራሕ ኣምላኽና ኣሕዋተይ። እግዚኣብሔር ዓብዪ እዩ ኣሕዋተይ። እግዚኣብሔር ኣይብጽሐን እዩ። ብቓላትና ኣይንበጽሖን ኢና። ሃሌሉያ። ብሓሳባትና ኣይንበጽሖን ኢና እግዚኣብሔር። ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ። ኣምላኽና ዓብዪ ኢኻ። ሃሌሉያ። ኣምላኽና ዓብዪ፣ ዓብዪ ኢኻ፣ ዓብዪ ኢኻ፣ ዓብዪ፣ ዓብዪ ኢኻ፣ ዓብዪ ኢኻ። ሃሌሉያ፣ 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 ሃሌሉያ። ኢየሱስ። ሃሌሉያ። እስኪ ኩላትና ክነዕብዮ ኢና ኣሕዋተይ። ኣእዳውና እናዘርጋሕና ነዚ ጎይታ ክብሪ ልዕል ክነብሎ ኢና። እግዚኣብሔር ይባረኽ። ሃሌሉያ። ንሱ ብመንፈሱ ዝግልገል ኣምላኽ እዩ። ሃሌሉያ። እቲ መንፈሱ ኣባና ዘሕደረ ኣምላኽ። ሃሌሉያ። ነዚ ስም እዚ ክነግንኖ ኢና ኣሕዋተይ። ሃሌሉያ፣ ሃሌሉያ። ቃላትና ዘይገልጾ ኣሕዋተይ። ሃሌሉያ፣ ሃሌሉያ። ኣይገልጸካን እዩ ቃላት ምድሪ፣ ቀለም ተዝኸውን ቀላይ ባሕሪ፣ ኣሰርካ ዘይርከብ ዘይተመርማሪ፣ ኣዚኻ ዓቢ፣ ኣዚኻ ዓቢ፣ ኣዚኻ ዓቢ። ሃሌሉያ። ኣዚኻ ዓቢ፣ ኣዚኻ ዓቢ፣ ኣመና ዓቢ፣ ኣመና ዓቢ፣ ኣይገልጸካን እዩ ቃላት ምድሪ፣ ቀለም ተዝኸውን ቀላይ ባሕሪ፣ ኣሰርካ ዘይርከብ ዘይተመርማሪ፣ ኣዚኻ ዓቢ፣ ኣዚኻ ዓቢ፣ ኣዚኻ ዓቢ። እስኪ ሓንሳእ ክንደግሞ ኢና፣ ኣይገልጾን እዩ ቃላትና። ሃሌሉያ። ኣይገልጸካን እዩ ቃላት ምድሪ፣ ቀለም ተዝኸውን ቀላይ ባሕሪ፣ ኣሰርካ ዘይርከብ ዘይተመርማሪ፣ ኣዚኻ ዓቢ፣ ኣዚኻ ዓቢ፣ ኣዚኻ ዓቢ፣ ኣመና ኣመና ዓቢ፣ ኣመና ዓቢ። ሃሌሉያ። ሃሌሉያ። እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ፣ እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ። እስከ እንታይ ወ እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ። ስቕ ኣይብልን ጸጋኻ ከም ዘይረኣየ፣ ስቕ ኣይብልን ምሕረትካ ከም ዘይጠዓመ፣ ኣነስ ክዝምር እየ። ገና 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 ኣሎኒ ምስጋና፣ ሎሚ እንደገና። ገና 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 ኣሎኒ ምስጋና፣ ኣይደኸምኩን ገና። እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ። እንደገና እስከ እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ። እንደገና እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ። ስቕ ኣይብልን ጸጋኻ ከም ዘይረኣየ፣ ስቕ ኣይብልን ምሕረትካ ከም ዘይጠዓመ፣ ኣነስ ክዝምር እየ። ገና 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 ኣሎኒ ምስጋና፣ ኣይደኸምኩን ገና። ገና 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 ኣሎኒ እልልታ፣ ኣይደኸምኩን ገና። ገና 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 ኣሎኒ ምስጋና፣ ሎሚ ሎሚ እንደገና። ገና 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 ኣሎኒ ምስጋና፣ ኣይደኸምኩን ገና። እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ፣ እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ። ስቕ ኣይብልን ጸጋኻ ከም ዘይረኣየ፣ ስቕ ኣይብልን ምሕረትካ ከም ዘይጠዓመ፣ ኣነስ ክዝምር እየ። ኣሎኒ ምስጋና፣ ሎሚ እንደገና። ገና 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 ኣሎኒ ምስጋና፣ ኣይደኸምኩን ገና። ገና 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 ኣሎኒ ምስጋና፣ ሎሚ እንደገና። ገና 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 ኣሎኒ ምስጋና፣ ኣይደኸምኩን ገና። ከም ሚካል ዝበሉ እንተሰሓቑኒ፣ ኣነስ ይፈልጥ እየ ካበይ ድዩ ኣልዒሉኒ፣ ካብ ሓመድ ኣልዒሉ ሰብ ዝገበረኒ፣ እምልኽ ውሬታ ኣሎኒ። ከምልኽ ብምሉእ ሓይለይ፣ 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 ከምልኽ ብምሉእ ሓይለይ። ከም ሚካል ዝበሉ እንተሰሓቑኒ፣ ኣነስ ይፈልጥ እየ ካበይ ድዩ ኣልዒሉኒ፣ ካብ ሓመድ ኣልዒሉ ሰብ ዝገበረኒ፣ ይፈልጥ ውሬታ ኣሎኒ። እምልኽ ብምሉእ ሓይለይ፣ እምልኽ ብምሉእ ሓይለይ፣ እምልኽ ብምሉእ ሓይለይ፣ እምልኽ ብምሉእ ሓይለይ። ዘይተነገረሉ ብዙሕ እዩ ስራሕካ፣ ከም ሑጻ ባሕሪ እዩ ዘይውዳእ ዘርዚርካ። ናስቕ ኣይብልን ቃላት የለን ኢለ፣ ክዝምር ተዝኽእሎ ኣነ። ከምኡ ብምሉእ ሓይለይ፣ ከምኡ ብምሉእ ሓይለይ፣ ከምኡ ብምሉእ ሓይለይ። እስከ እናተረድኣና፣ ሃሌሉያ። ከምልኽ፣ ከምልኽ ብምሉእ ሓይለይ፣ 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 ከምልኽ ብምሉእ ሓይለይ። ዘይተነገረሉ ብዙሕ እዩ ስራሕካ፣ ከም ሑጻ ባሕሪ እዩ ዘይውዳእ ዘርዚርካ። ገና ስቕ ኣይበለን ቃላት የለን ኢለ፣ ከዘንቱ እየ ንዝኽእሎ ኣነ። ከምልኽ ብምሉእ ሓይለይ፣ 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 ከምልኽ ብምሉእ ሓይለይ። ዘይተነገረሉ ብዙሕ እዩ ስራሕካ፣ ከም ሑጻ ባሕሪ እዩ ዘይውዳእ ዘርዚርካ። ገና ስቕ ኣይበለን ቃላት የለን ኢለ፣ ከዘንቱ እየ ንዝኽእሎ ኣነ። ከምልኽ ብምሉእ ሓይለይ። ሃሌሉያ። ከምልኽ ብምሉእ፣ ከምልኽ ብምሉእ ሓይለይ፣ ከምልኽ ብምሉእ ሓይለይ፣ ከምልኽ ብምሉእ ሓይለይ፣ ከምልኽ ብምሉእ ሓይለይ። ከም ሚካል ዝበሉ እንተሰሓቑኒ፣ ኣነስ ይፈልጥ እየ ካብ ኣልዒሉኒ፣ ካብ ሓመድ ኣልዒሉ ሰብ ዝገበረኒ፣ ከምልኽ ውሪታ ኣሎኒ። ከምልኽ ብምሉእ ሓይለይ፣ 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 ከምልኽ ብምሉእ ሓይለይ። ፍቕርና እንዳገለጽናሉ ኣሕዋት፣ ሃሌሉያ፣ ናይ እግዚኣብሔር ፍቕርና እሳይ ተበልኩ ዝገልጾ ፍቕርኻ፣ እንታይ ተበልኩ ዝገልጾ ሰናይካ፣ እንታይ ተበልኩ ዝገልጾ ስራሕካ፣ እንታይ ተበልኩ ዝገልጾ ምሕረትካ፣ እንታይ ተበልኩ ዝገልጾ ፍቕርኻ፣ እንታይ ተበልኩ ዝገልጾ ሰናይካ፣ እንታይ ተበልኩ ዝገልጾ ስራሕካ፣ እንታይ ተበልኩ ዝገልጾ ምሕረትካ። ስቕ ኣይበለ ጸጋኻ ከም ዘይረኣየ፣ ስቕ ኣይበለ ምሕረትካ ከም ዘይተዓበ፣ ኣነስ ክዝምር እየ። ገና፣ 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 ገና ኣሎኒ ምስጋና፣ ሎሚ እንደገና። ገና፣ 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 ገና ኣሎኒ ምስጋና፣ ኣይደኸምኩን ገና። ገና፣ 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 ገና ኣሎኒ ምስጋና፣ ሎሚ እንደገና። ገና፣ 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 ገና ኣሎኒ ምስጋና፣ ኣይደኸምኩን ገና። ኣልዒሉኒ። ኣነስ ይፈልጥ እየ ካበይ ኣልዒሉኒ፣ ካብ ሓመድ ኣልዒሉ ሰብ ዝገበረኒ፣ ከምልኺ ውሪታ ኣለኒ። ከምልኺ ብምሉእ ሓይለይ፣ ከምልኺ ብምሉእ ሓይለይ። እስከ ነምልኮ። ከምልኺ ብምሉእ ሓይለይ፣ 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 ከምልኺ ብምሉእ ሓይለይ። ዘይተነገረሉ ብዙሕ እዩ ስራሕካ፣ ከም ሑጻ ባሕሪ ዘይውዳእ ዘርዚርካ፣ ግና ሰብ ኣይበለ ቃላት የለን ኢለ ከዘንቱ ዝኽእሎ ኣነ። ከምልኺ ብምሉእ ሓይለይ፣ ከምልኺ ብምሉእ ሓይለይ፣ ከምልኺ ብምሉእ ሓይለይ፣ ከምልኺ ብምሉእ፣ እስከ ንድገሞ። ከምልኺ ብምሉእ ሓይለይ፣ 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 ከምልኺ ብምሉእ ሓይለይ። እናተረድኣና ከምልኺ ብምሉእ ሓይለይ፣ ከምልኺ ብምሉእ ሓይለይ፣ ከምልኺ ብምሉእ ሓይለይ፣ ከምልኺ ብምሉእ ሓይለይ። ሃሌሉያ፣ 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 ሃሌሉያ። ከምልኺ ብምሉእ ሓይለይ፣ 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 ከምልኺ ብምሉእ። እስከ ዝተገበረሉ ሰብ ሃሌሉያ። ዘይተገበረሉ ብዙሕ እዩ ስራሕካ፣ ከም ሑጻ ባሕሪ ዘይውዳእ ዘርዚርካ፣ ግና ሰብ ኣይበለ ቃላት የለን ኢለ ከዘንቱ ዝኽእሎ ኣነ። ዘይተነገረሉ ብዙሕ እዩ ስራሕካ፣ ከም ሑጻ ባሕሪ ዘይውዳእ ዘርዚርካ፣ ግና ሰብ ኣይበለ ቃላት የለን ኢለ ከዘንቱ ዝኽእሎ። እስከ ከምልኽዎ፣ ከምልኺ ብምሉእ ሓይለይ፣ ከምልኺ ብምሉእ፣ ሃሌሉያ፣ ከምልኺ ብምሉእ ሓይለይ፣ ከምልኺ ብምሉእ ሓይለይ፣ ከምልኺ ብምሉእ ሓይለይ፣ ከምልኺ ብምሉእ፣ እስከ እናሸብሸብና፣ ሃሌሉያ። ከምልኺ ብምሉእ ሓይለይ፣ ከምልኺ ብምሉእ ዝግብኦ ኣምላኽ እዩ ኣሕዋተይ። ሃሌሉያ። ክዓቢ ዝግብኦ ኣሕዋተይ። ሃሌሉያ። ልዕል ክብል ዝግብኦ። ሃሌሉያ፣ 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 ሃሌሉያ። ነምልኸካ ኣሎና ጎይታ። ልዕል ነብለካ ኣሎና ጎይታ። ልዕሊ ኩሉ ኢኻ፣ ልዕል ነብለካ ኣሎና። ወዲ ኣምላኽ፣ ሃሌሉያ። በይንኻ ልዕል በል። በይንኻ ልዕል በል። ሃሌሉያ። ኦ፣ ዓብዪ ኢኻ፣ ዓብዪ ኢኻ፣ ዓብዪ ኢኻ። ሃሌሉያ፣ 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 ሃሌሉያ። ዘይተነገረሉ ብዙሕ እዩ ውዕለትካ፣ ከም ሑጻ ባሕሪ እዩ ዘይውዳእ ዘርዚርካ። ግና ስቕ ኣይብልን ቃላት የለን ኢለ፣ እዘንቱየ ንዝኽእሎ ኣነ። ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ። ሃሌሉያ። ብምሉእ ሓይለይ። ራቻና ባዲያባ ሮቦሎሎ ቦጎዲያና። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። ኤላባዳባዳዳባዲያና ሞሴ ላባትራባ። መንፈስ ቅዱስ ማላጂና ማትራባንያ። ሃሌሉያ። ሓሊፉ መንፈስካ ይተንክፍ። ራጋዲያ ኣሎ ሲምፕራዲና ማስያ። ሃሌሉያ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ሌባሃራዶስ ኣብ ውሽጥና ዘለኻ ናይ እግዚኣብሔር መንፈስ። ኢላዶ ትሬቤገሌቦ ዲያላባስያ። ሃሌሉያ። እቲ ሓዊ ይንደድ ሪማሃዶስ። ከምለኸ ምሉእ ዘመነይ። ሃሌሉያ። ኣሕዋተይ፣ ኣብዚ ይምለኽ ኣምላኽና፣ ኣብ ሰማያት ይምለኽ። ሃሌሉያ። ኣሻሕ መላእኽቲ ቅዱስ እናበሉ ዘምልኹ። ኦ፣ ዘይተነገረሉ ብዙሕ እዩ ስራሕካ፣ ከም ሑጻ ባሕሪ እዩ ዘይውዳእ ዘርዚርካ። ግና ስቕ ኣይብልን ቃላት የለን ኢለ፣ ከዘንቱየ ንዝኽእሎ ኣነ። ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ፣ ኣምልኽ ብምሉእ ሓይለይ። ሃሌሉያ። እስከ ክብሪ ሃብዎ ነዚ ጎይታ እዚ። ክብሪ ሃብዎ። ሃሌሉያ። ክብሪ፣ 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 ክብሪ ይግባኣካ። ኢላባዶ። ገና ክንዝምር ኢና። እግዚኣብሔር ይባረክ። ገና ንኣምላኽና ክንዝምረሉ ኢና። እግዚኣብሔር ይባረክ። ኦ፣ ብዘይካኻ፣ ብዘይካኻ ወፂአ እንታይ ክኸውን ካብቲ ዓጸድ ቤትካ፣ ዓጸድ ቤትካ። ኣይምነይን ኣነ ካልእ ብዘይካኻ፣ ብዘይካኻ ወፂአ እንታይ ክኸውን ካብቲ ዓጸድ ቤትካ፣ ዓጸድ ቤትካ። ኣይምነይን፣ ኣይምነይን ኣነ ካልእ ብዘይካኻ፣ ብዘይካኻ። ተማሂረ። ገጽካ ጽጋበዩ ካልእ ዘይምነየሉ ይኣኽለኒ ምባል ተማሂረ። ገጽካ ጽጋበዩ ካልእ ዘይምነየሉ ይኣኽለኒ ምባል ተማሂረ። ገጽካ ጽጋበዩ ካልእ ዘይምነየሉ። ተመስገን፣ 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 ተመስገን። ኣየቋርጽን ክዝምር እየ ስኻ ይብል ስምካ እውን ስምካ ምስጋና እዩ። ኣየቋርጽን ክዝምር እየ ስኻ ይብል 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 ስምካ ምስጋና እዩ። ኣየቋርጽን ክዝምር እየ ስኻ ይብል። ካልእ ብዘይካኻ፣ ብዘይካኻ ወትሪ እንታይ ክኸውን ካብቲ ኣጸድ ቤትካ፣ ኣጸድ ቤትካ። ኣይምነየን ኣነስ ወትሪ ብዘይካኻ፣ ብዘይካኻ። ወትሪ እንታይ ክኸውን ካብቲ ኣጸድ ቤትካ፣ ኣጸድ ቤትካ። ይኣኽለኒ ምባል ተማሂረ። ገጽካ ጽጋበዩ ካልእ ዘይምነየሉ። ይኣኽለኒ ምባል ተማሂረ። ካልእ ዘይምነየሉ። ካልእ ዘይምነየሉ። ይኣኽለኒ ምባል ተማሂረ። ገጽካ ጽጋበዩ ካልእ ዘይምነየሉ። ተመስገን፣ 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 ተመስገን። ስምካ ምስጋና እዩ። ኣየቋርጽን ክዝምር እየ ስኻ ይብል ስምካ ምስጋና እዩ። ኣየቋርጽን ክዝምር እየ ስኻ ይብል ስምካ ምስጋና እዩ። ኣየቋርጽን ክዝምር እየ ስኻ ይብል ስምካ ምስጋና እዩ። ኣየቋርጽን ክዝምር እየ ስኻ ይብል። ኣንተ በላይ እኹልነት ኣሎ። ለእግዚአብሔር ልጅ ነኝ፣ በፊቱ እሰግዳለሁ፣ እልል እላለሁ። አሸበሽባለሁ፣ አሸበሽባለሁ። አሁን ከሆንኩለት በላይ እሆንለታለሁ። የእግዚአብሔር ልጅ ነኝ፣ በፊቱ እሰግዳለሁ። እልል እላለሁ፣ አሸበሽባለሁ፣ አሸበሽባለሁ። እንኳን ክርስቲያን ሆንኩኝ፣ እሰይ እሰይ፣ እንኳን ክርስቲያን ሆንኩኝ፣ እልል፣ እንኳን ክርስቲያን ሆንኩኝ፣ እሰይ እሰይ፣ እንኳን ክርስቲያን ሆንኩኝ፣ እልል። በልቤ ገብቶ ሰላም ሰጠኝ አማኑኤል። እንኳን ክርስቲያን ሆንኩኝ፣ እሰይ እሰይ፣ እንኳን ክርስቲያን ሆንኩኝ፣ እንኳን ክርስቲያን ሆንኩኝ፣ እሰይ እሰይ፣ እንኳን ክርስቲያን ሆንኩኝ፣ በልቤ ገብቶ ሰላም ሰጠኝ አማኑኤል። አሁን ከሆንኩለት በላይ እሆንለታለሁ። የእግዚአብሔር ልጅ ነኝ፣ በፊቱ እሰግዳለሁ። እላለሁ፣ አሸበሽባለሁ፣ አሸበሽባለሁ። አሁን ከሆንኩለት በላይ እሆንለታለሁ። የእግዚአብሔር ልጅ ነኝ፣ በፊቱ እሰግዳለሁ። እላለሁ፣ አሸበሽባለሁ፣ አሸበሽባለሁ። አሁን ከሆንኩለት በላይ እሆንለታለሁ። የእግዚአብሔር ልጅ ነኝ፣ በፊቱ እሰግዳለሁ። እላለሁ፣ አሸበሽባለሁ፣ አሸበሽባለሁ። እንኳን ክርስቲያን ሆንኩ፣ እሰይ እሰይ፣ እንኳን ክርስቲያን ሆንኩ፣ እልል፣ እንኳን ክርስቲያን ሆንኩ፣ እሰይ እሰይ፣ እንኳን ክርስቲያን ሆንኩ፣ እልል፣ በልቤ ገብቶ ሰላም ሰጠኝ አማኑኤል። ካንተ የሚሆን የለም፣ እሱ ነው ያወጣኝ ከዚች ዓለም እያለች ሁሌ ታወራኛለች፣ ነፍሴ ባንተ ፍቅር ተይዛለች። እንዳንተ የሚሆን ለኔ የለም፣ እሱ ነው ያወጣኝ ከዚች ዓለም እያለች ሁሌ ታወራኛለች፣ ነፍሴ ባንተ ፍቅር ተይዛለች። የምትወደው አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። የምትወደው አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። እንዳንተ የሚሆን ለኔ የለም፣ እሱ ነው ያወጣኝ ከዚች ዓለም እያለች ሁሌ ታወራኛለች፣ ነፍሴ ባንተ ፍቅር ተይዛለች። እሱ የሚሆን ለኔ የለም፣ እሱ ነው ያወጣኝ ከዚች ዓለም እያለች ሁሌ ታወራኛለች፣ ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። እንዳንተ የሚሆን ለኔ የለም፣ እሱ ነው ያወጣኝ ከዚች ዓለም እያለች ሁሌ ታወራኛለች፣ ነፍሴ ባንተ ፍቅር ተይዛለች። እንዳንተ የሚሆን ለኔ የለም፣ እሱ ነው ያወጣኝ ከዚች ዓለም እያለች ሁሌ ታወራኛለች፣ ነፍሴ ባንተ የሚሆን ለኔ የለ። እሱ ነው ያወጣኝ ከዚህ ቻለ እያለች ሁሌ ታወራኛለች። ነፍሴ ባንተ ፍቅር ተይዛለች። ነፍሴ ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች ነፍሴ ባንተ ፍቅር። እስኪ ብሽብሸባ ሃሌሉያ። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች ነፍሴ ባንተ ፍቅር። እንደሱ እንደሱ የሚሆን ለኔ የለም። እሱ ነው ያወጣኝ ከዚች ዓለም እያለች ሁሌ ታወራኛለች። ነፍሴ ባንተ ፍቅር ተይዛለች። እንደሱ እንደሱ የሚሆን ለኔ የለም። እሱ ነው ያወጣኝ ከዚች ዓለም እያለች ሁሌ ታወራኛለች። ነፍሴ ባንተ ፍቅር ተይዛለች። ነፍሴ የምትወድህ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች ነፍሴ ባንተ ፍቅር ተይዛለች። ሃሌሉያ ኢየሱስ። ኤሮቦ ሃዶዲያ ማሳ ክራባዲያ ላቦስ። ሃሌሉያ፣ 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 ሃሌሉያ። ላዳዳዳ ባጃዳ ፕሮዴለሞሲያ። ሃሌሉያ። ሰብ ጣቕዒት ሃሌሉያ ነዚ ጎይታ ዝኽብርዎ። ላባት ራባዲያጎስ። ሃሌሉያ። እንደሱ የሚሆን ለኔ የለም። እሱ ነው ያወጣኝ ከዚች ዓለም እያለች ሁሌ ታወራኛለች። ነፍሴ ባንተ ፍቅር ተይዛለች። እንደሱ እንደሱ የሚሆን ለኔ የለም። እሱ ነው ያወጣኝ ከዚች ዓለም እያለች ሁሌ ታወራኛለች። ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለች ነፍሴ ባንተ ፍቅር ተይዛለች። እስከ እልልታን ድሙቕ ጣቕዒትን ነዚ ጎይታ እዚ። ሃሌሉያ፣ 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 ሃሌሉያ። ሃሌሉያ ኢየሱስ። ካብ ኩሎም ፈተውተይ ትበልጽ ኢኻ፣ ካብ ኩሎም ፈተውተይ ትበልጽ ኢኻ፣ ካብ ኣቦይ ካብ ኣደይ ትበልጽ፣ ትበልጽ ኢኻ፣ ካብ ኩሎም ፈተውተይ ትበልጽ ኢኻ፣ ካብ ኩሎም ፈተውተይ ትበልጽ ኢኻ፣ ካብ ኣቦ ካብ ኣደይ ትበልጽ። ሃሌሉያ። ትበልጽ ኢኻ፣ ካብ ኩሎም ፈተውተይ ትበልጽ ኢኻ፣ ካብ ኩሎም ፈተውተይ ትበልጽ ኢኻ፣ ካብ ኣቦ ካብ ኣደ ትበልጽ፣ ትበልጽ ኢኻ ኣብ ኩሎም ፈተውተይ፣ ትበልጽ ኢኻ ኣብ ኩሎም ፈተውተይ፣ ትበልጽ ኢኻ ካብ ኣቦይ ካብ ኣደይ ትበልጽ። ሃሌሉያ። ክብሪ ንጎይታ ይኹን። ንጎይታ ብጣቕዒትን ብዕልልታን ክነኽብሮ ኢና። እግዚኣብሔር ይመስገን። እግዚኣብሔር ይመስገን። ኩላትና እስኪ በዚ መንፈስ እዚ ንጸሊ። እግዚኣብሔር ይባረኽ። ከምቲ ኩሉ ግዜ ሰንበት ንገብሮ ስለ ምድርና ስለ ህዝብና ድማ ክንጽሊ ኢና። እግዚኣብሔር ይመስገን። ንጸሊ እስኪ። እግዚኣብሔር ይባረኽ። ኣምላኽ ንህዝብና፣ ኣምላኽ ንምድርና ብስም ኢየሱስ ክርስቶስ፣ ሃሌሉያ፣ ክበጽሖ እግዚኣብሔር፣ ሃሌሉያ፣ ብምህረቱ ንምድርና ክጥምት መታን ንጸሊ። እግዚኣብሔር ይባረኽ። ሃሌሉያ። ጠምተና ብምህረትካ እግዚኣብሔር። ረኣየና እግዚኣብሔር ብምህረትካ። ደንግጸልና ብስም ኢየሱስ ክርስቶስ። ሃሌሉያ። ወኣምላኽ ምድሃንና ምለሰልና ክንብሎ ኢና። እግዚኣብሔር ይባረኽ። ንኹራኻ እውን ካባና ኣትርፎ። ሃሌሉያ። ንዘለኣለም ዶ ክትኩርየልና? ኩራኻስ ንውሉድ ወለዶ ክተንውሆ ኢኻ? እግዚኣብሔር በቃ ይበል። ሃሌሉያ። እግዚኣብሔር በቃ በል ክንብሎ ኢና። እግዚኣብሔር ይመስገን። ወእግዚኣብሔር ጸጋኻ ኣርእየና፣ ምድሃንካ እውን ሃበና። ህዝብኻ ብኣኻ ክሕጎስሲ መሊስካ ዶ ህይወት ኣይክትህበናን ኢኻ? እግዚኣብሔር ኣምላኽ መሊስካ፣ እግዚኣብሔር ኣቦ ነታ ምድርና ንህዝብና እግዚኣብሔር ክትጥምት ንጽሊ ኣለና በዚ ሰዓት እዚ። ብሽም ኢየሱስ ክርስቶስ እግዚኣብሔር ኣቦ ካባኻ ምጥማት ክኾነልና ንጽሊ ንልምን ኣሎና። እግዚኣብሔር ኣቦ ብምህረት እግዚኣብሔር ኣምላኸይ በኢየሱስ ክርስቶስ ስም ናብታ ምድሪ እቲኣ ክትጥምት፣ ብምህረት እግዚኣብሔር ኣቦ ናብቲ ህዝቢ እዚ እግዚኣብሔር ኣቦ ክትጥምት በኢየሱስ ክርስቶስ ብምህረት ክትጥምተና እግዚኣብሔር ኣምላኽና ንጽሊ ኣሎና ብሽም ኢየሱስ ክርስቶስ። ወናይ ዘለኣለም ኣምላክ ቅዱስ እግዚኣብሔር ብጎይታ ብክርስቶስ ኢየሱስ ስም ስለዚ ንግሆ እዚ ደጊምና ነመስግነካ ኣሎና። ምህረትካ ጸጋኻ በዚሁልና ኣብ ቅድሜኻ ክንከውን እግዚኣብሔር ኣቦ ረዲእኻና ኢኻ እሞ ስምካ ንዘለኣለም ብሩኽ ይኹን። እግዚኣብሔር ኣምላኽና በዚ ሰዓት እዚ ድማ ንጽሊ ኣሎና። እግዚኣብሔር ኣምላኽ ምህረትካ እግዚኣብሔር ኣቦ ኣብ ህዝብና፣ ምህረትካ ኣብ ምድርና ክኸውን በኢየሱስ ክርስቶስ ስም ንጽሊ ኣሎና። እግዚኣብሔር ኣቦ ንውሉድ ወለዶ እግዚኣብሔር ኣቦ ኩራኻስ እግዚኣብሔር ኣቦ ኣይተንውሕ። በኢየሱስ ክርስቶስ ስም በቃ በለና እግዚኣብሔር ኣቦ። ንምድርና እግዚኣብሔር ኣቦ በኢየሱስ ክርስቶስ ስም ካባኻ ዝኾነ እግዚኣብሔር ዘመን ግዜ እግዚኣብሔር ክመጸላ ብሽም ኢየሱስ ክርስቶስ ንልምነካ ኣሎና። እግዚኣብሔር ኣምላኸይ በኢየሱስ ክርስቶስ ስም ኣገልገልትኻ እግዚኣብሔር ኣቦ ፍትሒ ክረኽቡ፣ ኣብ ቤት ማእሰርትታት እግዚኣብሔር ኣብ ኣንደርግራውንድ ደለዉ ኩሎም ብሽም ኢየሱስ ክርስቶስ እግዚኣብሔር ኣቦየ ካባኻ እግዚኣብሔር ኣቦ በኢየሱስ ክርስቶስ ስም መዓልቲ ክመጸሎም ንስኻ ክትሓስቦም በኢየሱስ ክርስቶስ ስም ንጽሊ ኣሎና። ቤትካ ኣብ ኣደባባያት፣ ቤትካ እግዚኣብሔር ኣቦ በኢየሱስ ክርስቶስ ስም ኣብ ልዕሊ ኩሉ ክድኩዶታት እግዚኣብሔር ክትወፅእ ብሽም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ዘመን ወንጌል፣ ዘመን ሰላም፣ ዘመን ሪቫይቫል በኢየሱስ ክርስቶስ ስም ንምድርና ክትበና ንጽሊ ኣሎና። ካብ ኩሉ ክፉእ በኢየሱስ ስም ስለ ትህልወና ነመስግነካ ኣሎና። ስለ ትገብረልና ዘለኻ እግዚኣብሔር ኣቦ፣ ስለ ዝገበርካዮ ምህረት እግዚኣብሔር ኩሉ ነመስግነካ ኣለና። ሕጂ እውን እግዚኣብሔር ኣቦ ናትካ ነገር ኣብ ምድርና ስለ ዝደምቕ ነመስግነካ ኣሎና። ስለዛ ንነብረላ ዘለና ምድሪ ካናዳ እውን ነመስግነካ ኣለና። ብጎይታ ብክርስቶስ ኢየሱስ ስም እግዚኣብሔር ኣቦ ነዛ ምድሪ እዚኣ ክትባረኻ ብሰላማ እግዚኣብሔር ኣቦ፣ ብሰላምካ እግዚኣብሔር ኣቦ ዘለዎ ብዘየገድስ ንኹሉ ጸጥ ደብል፣ ንኹሉ ኩነታቱ ዝልውጥ ናይ እግዚኣብሔር ሰላም ኢና ኣብ ልዕሊ ሰብ ንእውጅ። ኢየሱስ ጎይታ እዩ። ከመይ ኣሎ ብዘየገድስ፣ እንታይ እዩ እቲ ኩነታቱ ብዘየገድስ፣ ግን እንታይ ንብል ሓሊፍና ነዚ እግዚኣብሔር ይመስገን፣ ሰላም ናይ እግዚኣብሔር ምሳኻ ይኹን። ኢየሱስ ጎይታ እዩ። ሰላም ናይ እግዚኣብሔር ምሳኺ ይኹን። ኢየሱስ ጎይታ እዩ። እምበኣር በዚ ምርዳእ እስኪ ደጊምኩም ነቲ ዘይበልኩሞ ሰብ ሰላም ናይ እግዚኣብሔር ምሳኻ ይኹን፣ ሰላም ናይ እግዚኣብሔር ምሳኺ ይኹን በልዎ። እግዚኣብሔር ይባረኽ። ሰላም ንኣኻትኩም ይኹን ቅዱሳን፣ ሰላም ንኣኻትኩም ይኹን ህዝቢ ኣምላኽ። በዚ መዓልቲ እዚ እግዚኣብሔር ይባረኽ። ሰላም ናይ እግዚኣብሔር ኣብ ልዕሌኹም፣ ሰላም ናይ እግዚኣብሔር ኣብ ቤትኩም፣ ሰላም ናይ እግዚኣብሔር ኣብ ሓዳርኩም፣ ሰላም ናይ እግዚኣብሔር ኣብ ደቅኹም፣ ሰላም ናይ እግዚኣብሔር ኣብ ህይወትኩም ይኹን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እግዚኣብሔር ይመስገን። ክብሪ ንኣምላኽና ይኹን። ሕጂ ናብቲ ዝቕጽል ፕሮግራማትና እምበኣር ክንሓልፍ ኢና። መተንባህታ እዩ እዚ፣ እግዚኣብሔር ይባረኽ። ሰሙናዊቲ መደባትና ዘሎ ሕጂ ኣብ ዙም፣ ኣብ ኮንፈረንስ ኮል እዩ። ኩሉ ግዜ እቲ ምሸት ምሸት ዘሎ ጸሎትና ቀጻሊ እዩ፣ እግዚኣብሔር ይመስገን። ቀዳሙን ኣብቲ ምዱብ ግዜና ዝግበር ጸሎታት ቀጻሊ እዩ፣ እግዚኣብሔር ይባረኽ። ስለዚ ኩላትና እንዳኣተና ንጸሊ፣ እግዚኣብሔር ኣምላኽ ዝተመስገነ ይኹን። ሕጂ ድማ ኣብ ኣልበርታ 50 ሰብ ዝኣክል ምእካብ ተፈቒዱ ኣሎ፣ እግዚኣብሔር ይመስገን። ስለዚ ሕጂ ኩላትና ክንመጽእ ኣይንኽእልን፣ ግን ኣትሊስት 50 ሰብ ክንመጽእ፣ ኣብዚ ድማ ሓቢርና ክነምልኽ ንኽእል ኢና። ሕጂ መን እዩ ዝመጽእ፣ ከመይ እዩ ዝኸውን፣ ኣብቲ ቫይበር ክንነግረኩም ኢና። ምእታን ኩሉ ሰብ ክመጽእ ስለ ዘይክእል፣ እግዚኣብሔር ይመስገን። ግና በብተራ እንዳገበርና ኩላትና ብሓደ ነምልኸሉ ነገር ክንገብር ኢና። እግዚኣብሔር ኣምላኽ ዝተመስገነ ይኹን። ሓንቲ ነገር ግን እቲ መን እዩ ዝመጽእ ገለ ብዝርዝር ኣብ ቫይበር ክንነግረኩም ኢና። ሓንቲ ግን ካብ ሎም መዓልቲ ክነግረኩም ደሊ፣ እታ ምናልባት ወይ በቲ ኮምሴልኩም ወይ ብገለ ክንሕብረኩም ኢና እቲ ትመጽኦ። እግዚኣብሔር ይመስገን። ግን ክንመጽእ ከለና ብሰዓትና ንምጻእ። ሕጂ እውን እቲ ዝበዝሕ ብኦንላይን ገለ እዩ ዝካፈል። እግዚኣብሔር ይመስገን። ልክዕ ብሰዓትና ንመጽእ ተኾይንና ንምጻእ። እንድሕር ደይ ኮይኑ ግን ኣብ ገዛ ኮይንና በቲ እንታይ ዝበሃል ብሚድያ፣ ብዩትዩብ፣ ብፌስቡክ ገለ ምክትታል ይሓይሽ። ካብዚኣ መጺኹም ዳሕራይ ተዓጺና ከይትብሉ፣ ብሰዓትኩም እትመጹ ሰባት ኢኹም ኣብዚኣ ትኾኑ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ኩሉ ንኣምላኽና ይኹን። እዚ ኣብ ቫይበር ብቐጻሊ በብቲ 50 50 ሰብ ዝኸውን በየን ዓይነት መንገዲ ተደራጅዩ ከም ዝመጽእ ክንህብረኩም ኢና። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሎም መዓልቲ እግዚኣብሔር ይመስገን ፍልይ ዝበለ ፕሮግራም እዩ ዘለና። ናይ ደቂ ኣንስትዮ ሰንበት እዩ። ሎሚ ሰዓት 5 ደቂ ኣንስትዮ ኣብ ዙም ፍሉይ መደብ ኣለክን። እግዚኣብሔር ይመስገን ምስ ነብይት መርከብ ከምኡውን ድማ ዘማሪት ሶስና ሳሙኤል ሶሲ። ስለዚ እዚ መደብ እዚ ሰዓት 5 ኣብ ዙም ኩልኻትክን ኣቲኽን ክትካፈላ ሕጂ እውን ነተባብዕ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ድማ ነብይት መርከብ ናይ ሰንበት ፕሮግራምና እውን ንሳ እያ ቃል እግዚኣብሔር ሒዛትልና ትመጽእ። ንሳ ከተገልግለና እያ። እግዚኣብሔር ይባረኽ። ቅድሚኡ፣ ቅድሚ ንሳ ናብዚ ምምጽኣ፣ ሓደ ነገር ድማ ክንገብር ኢና። ንሱ ጌርና ናብቲ ናይ ሎም መዓልቲ ቃል እግዚኣብሔር ክንሓልፍ ኢና። ኣብ ወርሒ ሜይ ኩሉ ግዜ ንነህምያ ፕሮጀክት ድኸውን ኢድና ንዝርግሕ ኢና ናብ ህዝብና፣ ናብ ሃገርና። እግዚኣብሔር ይመስገን ፈንድሬዝ ንገብር ኢና። ኣብ ቅድሚ እግዚኣብሔር ንጸውም፣ ንጽሊ ስለ ህዝብና፣ ስለ ሃገርና። ከምኡውን ድማ ኢድና ንዝርግሕ ኢና ኣብ ወርሒ ሜይ። ስለዚ ዝሓለፈ ሰሙን ብጾምን ብጸሎትን ኣብ ቅድሚ እግዚኣብሔር ቀሪብና፣ ኣምላኽ ንምድርና፣ ኣምላኽ ንህዝብና ክበጽሕ። ኢየሱስ ክርስቶስ ጎይታ እዩ። ሕጂ ድማ ነቲ ጸሎትና ድማ እግሪ ኣውጺኡ ኣብ ሰብ ታንጀብል ብዝኾነ፣ ፕራክቲካል ብዝኾነ መንገዲ ድማ ንህዝብና ንበጽሐሉ ግዜ። እግዚኣብሔር ይመስገን። ከምቲ ኩሉ ግዜ ኣመት ኣመት ንገብሮ ጥራይ ድማ ደይኮነ፣ ሕጂ ድማ ዘለዎ ኩነታት ብዙሕ ዲማንድ ኣሎ፣ ብዙሕ ነገርሲ ኣሎ ማለት እዩ። እግዚኣብሔር ይመስገን ህዝብና በዛ ሰዓት እዚኣ ዘድልዮ። ስለዚ ንኹሉ ናይ ህዝብና ሽግር እኳ ሶሉሽን እንተዘይኮንና፣ ነገር ግን ንገለ ግን መፍትሒ ክነምጽእ ክንከውን፣ እግዚኣብሔር ሲ ነዚ ኣብዚ ምድሪ እዚ ከም ዘቀመጠና ኢና ክንፈልጥ ዝግባእ። ከም ዮሴፍ ንህዝብና ክንምግብ፣ ንህዝብና ክንጥምት፣ ድሕር ኢልና ድማ ክንርኢ ይግብኣና። እግዚኣብሔር ይመስገን። ስለዚ ሎም መዓልቲ ከምቲ ዓመታዊ ኩሉ ግዜ ንገብሮ፣ ካብኡ እውን ድማ ህልፍ ዝበለ፣ ሓደ ሰብ ኣይኮነን ሓቲቱና፣ ከምዚ እንዳሓሰብና ክንህብ፣ ሓደ ቤተሰብ ኣይኮነን፣ ብሃገር ደረጃ ብህዝቢ፣ ከም ህዝቢ ነበርክቶ ነገር ከም ዘሎ ሓሲብና፣ ሎም መዓልቲ እቲ ምሃብና ክኸውን ከተባብዓኩም ይደሊ። እግዚኣብሔር ኣምላኽ ዝተመስገነ ይኹን። እዚ ኩነታት ካብ ዝጅመር ጀሚሩ እቲ መባእና ኾነ እሽርና ዝኾነ ህያብና ንህበሉ መንገዲ ኣብ ቫይበር ነጊሮሙና እዮም። ስለዚ ብኡ መሰረት ኢና ናይ ሎም መዓልቲ ምሃብና እውን ንገብር። ንገዛኢ ወይ ድማ ንሰለሞን ተደዊልኩም ድማ ጽቡቅ ገይሮም ጋይድ ይገብሩኹም። ስለዚ ብኡ መሰረት ጌርና፣ ሎም መዓልቲ እንህቦ ዘበለ ኩሉ ተጠቕሊሉ ንነህምያ ፕሮጀክት እዩ ዝኸውን። ብነህምያ ፕሮጀክት ወገን ዝመጸሎም ወይ ድማ ሕጂ ዝስራሕ ዘሎ ስራሕ ኣብዚ እዚ ኩነታት እዚ ካብ ዝመጽእ ንእሽተይ መብርሂ ከምቲ ኩሉ ግዜ እንዳመጸ ድማ ዝሕበና ሓውና ኢሳያስ ምሳና ኣሎ። እግዚኣብሔር ይመስገን። ስለዚ ሎም መዓልቲ ኢሳያስ ናብዚ ክመጽኡ ኣቐዲሙ ንሱ ብዛዕባ ናይ ነህምያ ፕሮጀክት ብዛዕባ እንታይ ይግበር ኣሎ ንእሽተይ መግለጺ ክህበና እዩ። ብድሕሪኡ ኩላትና ወል ሕጂ ኣይንእክብን ኢና፣ እቲ ንእህበሉ መንገዲ ትፈልጡ ኢኹም። ብኡ መንገዲ ሎም መዓልቲ ክንህብ ኢና ማለት እዩ። እግዚኣብሔር ይመስገን። ሎም መዓልቲ ዘገልግሉና እዞም ክልተ ኣሕዋት ካብ ኤድመንተን ወንጌላውያን ቤተ ክርስቲያን እዮም መጺኦም። እግዚኣብሔር ይባረኽ። ስሊኦም እግዚኣብሔር ከነመስግን ኢና። መጀመርያ ኢሳያስ ናብዚ ክመጽኡ፣ ዳሕራይ ነቢት መርከብ ክተገልግለና እያ። እግዚኣብሔር ይባረኽ። እቶም ኣብዚ ዘለና እስኪ ኩላትና ነዞም ኣሕዋትና ንቀበሎም። ቀዲምና ንኢሳያስ፣ ጎይታ የሱስ ይባረካ ኢሱ፣ ብጣዕሚ ኢና ንፈትወካ። ዌልካም። ከመይ ትኾኑ ቅዱሳን? ክብሪ ንኣምላኽ ይኹን። እግዚኣብሔር ኣምላኽ ዝተመስገነ ይኹን። ብዩቱብ፣ ፌስቡክ ንከታተለኩም ኢና። ናይቲ ናትኩም በረኸት ተኻፈልቲ ስለ ዝኾንና እውን ኣምላኽ ይመስገን። ብፍላይ መዘምራን ብጣዕሚ ደመስግነኩም። ላይቭ ዝኾነ ወርሺፕ ኢኹም ተምልኹ። ክብሪ ንኣምላኽ ይኹን። ፓስተር፣ እግዚኣብሔር ኣምላኽ ባረኽካ። ቀደም ናትኩም ጥራይ ነይሩ፣ ሕጂ ንብዙሓት ፓስተር ገይርዎ ኣሎ። ኣብዚ ቤተ ክርስቲያን ዘለኹም ኣገልገልቲ፣ መራሕቲ፣ ኩልኹም እውን ኣምላኽ ባረኽኩም ክብል ይፈቱ። ሓንቲ ቃል ኣብ ልበይ ስለ ዝመልአት ንሳ ክዛረብ እሞ ናብኡ ክኸይድ። ምናልባት ኩልና ንፈልጣ ቃል ኣምላኽ እያ። ብዙሕ ግዜ እውን ንብላ ንኸውን። ግን ትርጉም ዘለዎ፣ ሓይሊ ዘለዎ፣ መልእኽቲ ዘለዎ እዩ። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ድማ ይመርሓኒ። ንሱ ንነፍሰይ ይህዳ፣ ምእንቲ ስሙ ኢሉ ድማ መገዲ ጽድቂ ይመርሓኒ። ክብሪ ንኣምላኽ ይኹን። ኣምላኽና ኣምላኽ ምድሓን እዩ። ኣምላኽና ኣምላኽ ምንጋፍ እዩ። ኣምላኽና ሰናይ እዩ። ክብሪ ንኣምላኽ ይኹን። ነዚ ኣምላኽ እዚ ከነምልኽ ስለ ዝተጸዋዕና፣ ከነገልግል ስለ ዝመረጸና ንኣምላኽና ነመስግኖ። ደስ እንዳበለና። ክብሪ ንስሙ ይኹን። ብምቕጻል ፒኔል ቤተ ክርስቲያን ደጊመ ከመስግነኩም ይፈቱ። ኣብዚ ብኣፋዊ ጥራይ ደይኮነ ብተግባር ኣብቲ ስራሕ ኣምላኽ ትካፈሉ ስለ ዘለኹም ንእግዚኣብሔር ኣምላኽ ከመስግኖ ይፈቱ። ከምቲ ሓውና ሙሴ ዝበሎ፣ ጸገም ናይ ህዝብና ኩልና ከም ንፈልጦ ቀሊል ነገር ኣይኮነን። ቀደም ኣብ ኤርትራ ዘለዉ ተኣሲሮም ኢልና ናቶም ኣብ ኤርትራ ዘለዉ ጥራይ ፎከስ ንገብር ነይርና። ካብኡ ሓሊፉ እቲ ስደት እውን ኣብ ኩሉ በዚሑ፣ ኣብ ኢትዮጵያ ዘለዉ ኣብ መዓስከር ተኣኪቦም ዘለዉ ንገብር ነይርና። ኣብዚ ሓጺር ግዜ ድማ ምስዚ ኮቪድ-19 ተተሓሓዘ፣ ብዙሓት ኤርትራውያን ከምቲ ትፈልጥዎ ኩሉ ግዜ ስደት ኣየቋረጸን ዘሎ፣ ንኢትዮጵያ ይሰግሩ ኣለዉ። ሕጂ ሓድሽ ነገር ተቐይሩ ዘሎ ብኢትዮጵያ፣ ናይ ኢትዮጵያ መንግስቲ ስደተኛታት ምቕባል ጠጠው ኣቢሉ። ሓደሽቲ ስደተኛታት ኣይቅበልን እዩ ዘሎ። እንደገና ኣብ ልዕሊኡ ኸዓ እተን ዘለዋ መዓስከራት ከጽብበን ሓሳብ ኣሎ። ንምሳሌ ሕንጻጽ ትበሃል ዘላ መዓስከር ብዙሓት ኤርትራውያን ስደተኛታት ሰትል ገይሮም ዝነብሩላ ዘለዉ ቦታ ከም ትዕጾ እዩ ተነጊርዎም ዘሎ። ሕጂ በዚ ኮቪድ ምክንያት ምንቅስቃስ ስለ ዘየሎ እቲ ነገር ጠጠው ኢሉ ኣሎ እምበረይ ዴድላይን ተዋሂብዎም ነይሩ። እታ ናይ መጨረሻ ትወሃቦም ዕሽር ተዋሂባ፣ ካብኡ ንኔው የለን፣ ናብቲ ካልእ ዓዲ ሓሪሽ ወይ ናብ ገለ ዘሎ ንክጥቕለሉ እዩ ተሓሲቡ ነይሩ። እዚ ከም ዘለዎ ኮይኑ ንርኣዮ እሞኒ፣ ሕጂ ግን ካልእ ኮይኑ ዘሎ ብዙሕ ስደተኛታት መጺኦም መጺኦም ዩናይትድ ኔሽን ኣይቅበሎምን እዩ። መንግስቲ ኢትዮጵያ ኣይቅበሎምን እዩ። ከምቲ ቀደም ካብ ሓደ ቦታ ናብ ሓደ ቦታ ተንቀሳቒሶም እውን ናብርኦም ከመሓይሹ ኣይተኻእለን። ስለዚ ከምቲ መጀመርያ ኣብ ዝተፈላለየ ቦታ ኣብ ዛላምበሳ ሕልፍ ኢልካ ኣሎ፣ ግን እቲ ዝበዝሐ ህዝቢ ሕጂ ተኣኪብዎ ዘሎ ኣብ ሽራሮ ዝበሃል ከተማ፣ ምናልባት ትፈልጥዎ ሰባት እንተለኹም፣ ልዕሊ 500 ዝኾኑ ኣብ ቤት ትምህርቲ ተኣኪቦም ከዘለዉ እዩ ተነጊርኒ። እንዳ ኣባጉና ዝበሃል ዓዲ እውን ከምኡ ስደተኛታት 300 400 ዝኾኑ ኣለዉ። እዚኣቶም ሕጂ ምንም ሓገዝ የብሎምን። እና እቶም ክርስትያናት ጥራይ እኳ ደይኮኑ፣ እግዚኣብሔር ኣምላኽ ዝተመስገን፣ ኩሉ ሕብረተሰብና፣ ማሕበረሰብ ብዝተፈላለየ መገዲ ይዋስኡ ኣለዉ። ነዚ እውን እግዚኣብሔር ኣምላኽ ነመስግኖ። ንሕና ኸዓ እቶም ደቂ ጎይታ ንበሃል ከኣ እሞ እቶም ኣመንቲ ኸዓ ብዙሕ ሓላፍነት ኣለና ማለት እዩ። ስለዚ ኣብዚ ሰዓት እዚ እንታይ ኢና ንገብር ዘለና? ነዞም ሰባት እዚኣቶም ንበጽሕ ኣለና። ድሓለፈ ሰሙን ብስልኪ ክከታተሎም ቀኒ፣ ስጋዕ ትማሊ እውን ብስልኪ ንደዋወል ነርና። ዝተወሰነ ገንዘብ ሰዲድና ኣለና፣ ይዝርጋሕ ኣሎ። ካብቶም ዝዝርጋሕ ዘሎ ሓደ ንምስክርነት፣ ንፓስተር ዋላ ድሓር ከርእየ ኣብ ስልከይ ዝሰደዱለይ ኣሎ። 16 ዓመት ኣብ እስሪ ቤት ኣብ ዓሰብ ተኣሲሩ፣ ኣንደርግራውንድ ተኣሲሩ ዝነበረ ሰብ ወፂኡ ሕጂ ኣብዚ ቦታ ዘሎ። ግን 16 ዓመት ናይ ሓደ መንእሰይ ኣንደርግራውንድ ዕድሚኡ ወዲኡ ወፂኡ እንታይ እዩ ዝፅበዮ? እዚኦም ካብቶም ኣመንቲ ሞር ሓላፍነት ዘለና ማለት እዩ። ካብኡ ሓሊፍና እውን ካልእ ክንገብር ይግብኣና እዩ። እግዚኣብሔር ኣምላኽ ዝተመስገነ ይኹን። እዚ ክብለኩም ከለኹ፣ እዚ ብምግባርና እግዚኣብሔር ኣምላኽ ሰናይ ኣምላኽ፣ ስጋዕ ሕጂ ነቶም ንቅዱሳን ዘገልግልኩሞ ኣገልግሎት ዝርስዕ ገፋዒ ኣምላኽ ኣይኮነን። ኣምላኽ ዝተመስገነ ይኹን። ብፍላይ እዚ ቤት እዚ ብዙሕ ኣገልጊልኩም ኢኹም። ኣብ እግዚኣብሔር ከኣ መዝገብ ተጻሒፉሉ። ምናልባት ሰብ ርስዕ ይኸውን፣ እግዚኣብሔር ግን ኣይርስዕን እዩ። ገፋዒ ኣይኮነን ንሱ። ኩሉ ይርኢ፣ ኩሉ ይፈልጥ፣ ኩሉ ይጽብጽብ። ስለዚ ከምቲ ሓወይ ፓስተር ሙሴ ክብሎ ዝጸንሐ፣ ምናልባት ንሕና ካብ ብዙሓት ንሕሸሉ መገዲ ኣሎ ይብል። ብምኽንያት ክኸውን እግዚኣብሔር ኣብዚ ምጺእና። ክሓስቦ ከለኹ፣ ምናልባት ከማና እኮ በእውነት ዝብለኩም፣ ዋላ ኣሜሪካ ዘለዉ እውን ሲ ከምዚ ንሕና ዘለናዮ ኣይተዓደሉ። ከይሰራሕና ኣብ ገዛና ከለና፣ ዋላ ስራሕ ስኢንና ከለና፣ እስከ 2000 ከማን እውን ኣሎ። ካልእ ብዙሕ ብዙሕ ነገራት ኣሎ። ክብሪ ንኣምላኽ ይኹን። ስለዚ ካብቲ እግዚኣብሔር ዝገበረልና ሰናይ እውን ነዞም ከምዚ ከማና ዕድል ዘይረኸቡ ንኽንዝክር፣ መን ይፈልጥ እግዚኣብሔር እዚ ዕድል እዚ ንዓና ኣዳልዩልና ተኾይኑ። ስለዚ እቲ ምሃብ ኦፖርቹኒቲ እዩ። መን ኮይነ ኣነ? ካብ መን በሊጸ? እግዚኣብሔር ኣምላኽ እዚ ዕድል እዚ ስለ ዝሃበና ግን ንእግዚኣብሔር ኣምላኽ ነመስግኖ። ስለዚ ዕድልና እዚ ንጠቀመሉ። እንደገና ኢንከረጅ ገብረኩም። ኣስመራ እውን ብቐጻሊ ንራኸብ ኢና። ነቶም ኣገልገልቲ ሓደ ሓደ ግዜ ቅንኡኒ። ሰዓት ተኸታቲለ እየ ዝድውለሎም። ምናልባት ለይቲ ከይከውን፣ ካብ ድቃሶም ከይተስኡ ከይከውን ገለ ብሉ እሞ እድውለሎም። ቧ፣ ሰለስተ ኣርባዕተ ኣገልግሎት ወዲእና መጺና ብሉኒ። ሰዓት ክንደይ ድዩ ዘሎ ባኻትኩም? ገና ሰዓት 8፣ ሰዓት 7 ኣሎ። ከምኡ እውን እቶም ኣብ ደገ ዘለዉ ብቐደሙ ከምቲ ቸርች ትፈልጥዎ፣ እቲ ቸርች ዕጽው እዩ። ምንም ንቸርች ዘምጻላ ለውጢ ነገር የብሉ። እቲ ስራሕ ኣምላኽ ግን ይስራሕ ኣሎ፣ ጠጠው ኣይበለን። ስለዚ እግዚኣብሔር ኣብ ስራሕ እዩ ዘሎ፣ ንሕና እውን ምስኡ ንሰርሕ ኣለና። ክብሪ ንኣምላኽ ይኹን። ካብዚ ንላዕሊ ብዙሕ ክዛረብ ስለ ዘይክእል ኣብዚ ጠጠው ከብል፣ እንደገና ቃል ኣምላኽ ተካፍል ሓፍትና እውን ስለ ዘላትና፣ ንሳ እውን ዝጎደለ ክትምልኦ እያ። God bless you። ኣብዚ ጠጠው ከብል። ዝተባረኸ ይኹን። የሱስ ክርስቶስ ጎይታ እዩ። እግዚኣብሔር ደጊሙ እዚ ዕድል እዚ ስለ ዝሃበና ንኣምላኽ ኣዝየ እየ ዘመስግኖ። ሰላም እግዚኣብሔር ይብጻሕኩም። ኣሜን ኣሜን። የሱስ ጎይታ እዩ። ኢሱ ሓወይ እናተዛረበ ከሎስ ሓደ ነገር ናብ ውሽጠይ መጺኡ። ሓደ ኣገልጋሊ በዚ ዘሎ ኩነታት ኣብ ኩሉ ቦታ ሽግር ኣሎ። ኩሉ ሰብ ኢድ ይደሊ ኣሎ። እንታይ ኢሉ ተዛሪቡ? ናይ ክርስትና ናይ መወዳእታ ደረጃ ምሃብ እዩ ኢሉ። የሱስ ጎይታ እዩ። ንኻልእ ምክፋል እዩ ኢሉ። እቲ ሪል ዝኾነ ህይወት ንኻልእ ምንባር እዩ። የሱስ ጎይታ እዩ። ኣሜን ኣሜን። ልክዕ ከም ዮሴፍ እግዚኣብሔር ንዓና ኣብዚ ምድሪ እዚ ዘምጽኣና ንዓና ኣይኮነን፣ ንኻልኦት እዩ። ግን እንታይ እዩ ዘድልየና? ክበርሃልና እዩ ዘለዎ። እዚ ዝገብሩ ሰባት ዝበርሃሎም እዩ። እግዚኣብሔር ይመስገን። እሞ ኢሱ ክዛረብ ከሎ ስለዛ ቤተ ክርስቲያን እዚኣ እግዚኣብሔር ኣዝዩ ይባርኽኩም። ነቲኦም ናይ ፊልጵስዩስ ሰባት ሃዋርያ ጳውሎስ እንታይ ኢልዎም? ካብ ናይ ድኽነት ጥልቀትኩም ኢልዎም፣ መዓሙቕኩም ተካፍሉ ኢልዎም። እግዚኣብሔር ይባረኽ። ስለ ዘለካ ኣይኮንካን ትህብ፣ ስለ ዝተረፈካ ኣይኮንካን ትህብ። ምሃብ ህይወት እዩ። ኣሜን። የሱስ ጎይታ እዩ። ንዓይን ንዓኻትኩምን ጎይታ እንታይ ሂቡና? ህይወት እዩ ሂቡና። ስለዚ ምሃብ ህይወት ምክፋል እዩ። ኣሜን ኣሜን። ንዓኹም ከኣ እንታይ ይኾነልኩም? ይበዝሓልኩም። የሱስ ጎይታ እዩ። ስለዚ ምሃብና ናይ ምውሃብና ምልክት እዩ። የሱስ ጎይታ እዩ። ዝተውሃበ ህይወት ዘለዎ ሰብ ይህብ እዩ። የሱስ ጎይታ እዩ። ከምቲ ኣምልኾ ንህብ፣ ከምቲ ኣገልግሎት ንህብ፣ ከምቲ ብዙሕ ነገር ንገብር፣ ናይ ምንታይ ምልክትና እዩ ንሱ? ነቲ ንኣምላኽ ምውሃብና፣ ህይወትና ምውሃብና ምልክትና እዩ ንሱ። እሱ እዩ ምልክትና። የሱስ ጎይታ እዩ። ዝተውሃበ ሰብ እዩ ዝህብ፣ ዝተወፈየ ሰብ እዩ ዘወፊ። ኢየሱስ ጎይታ እዩ። ይብዝሓልኩም። ኣሜን። ነቲ ዝተጸገመ ህዝብና ክንረድእ ይብዝሓልኩም። ኢየሱስ ክርስቶስ ጎይታ እዩ። ቀጺለ ናብ ቃል ኣምላኽ ቅድሚ ምኻደይ፣ ስለዛ ቤተ ክርስቲያን እዚኣ ኣዝየ እየ ዘመስግን። ካልኣይ ግዜ እየ ዝመጽእ ዘለኹ። ስለ ዝዓደምኩምኒ ጎይታ ይባረኽኩም። እዚ ዕድል እዚ ስለ ዝሃበኒ ኣምላኽ ከኣ ኣዝየ እየ ዘመስግኖ። ጽቡቕ ዝኾነ ግዜ ከኣ ክህልወና እዩ። ጎይታ ሰናይ እዩ። ኣሜን። ኢየሱስ ጎይታ እዩ። ክንደይ ኢኹም ካብ ኣምላኽ ትጽበዩ? ካብ ኣምላኽ እግዚኣብሔር ይመስገን። ሎማዓንቲ ጎይታ ቃል ክበኩም እዩ። ኣሜን ኣሜን። ዘውፅእ ቃል ኢየሱስ ጎይታ እዩ። ዘሰጉም ቃል። በቃ ንድሕሬና ዘሎ ነገር እንዳገደፍና ንቕድሚት ክንስጉም ዝገብር ቃል ኣምላኽ ክበና እዩ። በቃ ንሱ እዩ ናይ እግዚኣብሔር ቃል። ኩሉ ግዜ ክትስጉም እዩ ዝገብረካ። ካብዚ ወፂኻ ኣብዚ ክትቅጽል እዩ ዝገብረካ። ኣይ ኣነ ክቕጽል ኣይክእልን እየ፣ ድሕሪ ሕጂ ጠጠው ክብል እየ፣ ዝኸይድ ኣይመስለንን። ብሕልፊ ብዚ ሕጂ ዘሎ ኩነታት ዝረኣየና ምንም ነገር የለን። መንፈሳዊ ዓለም ግን ኣሎ እዩ። የሱስ ጎይታ እዩ። ኣሜን። ክንስጉም ክገብረና እዩ ጎይታ። ዘሰጉመና ካልእ ኣይኮነን፣ ቃል እግዚኣብሔር እዩ። ካብ ኣፍ እግዚኣብሔር ዝወፀ ቃል የሰጉም እዩ። የሱስ ጎይታ እዩ። ኣብ ድኻምና፣ ኣብ ችግርና፣ ኣብ መከራና፣ ኣብ ኩሉ ነገርና ዘሰጉመና ቃል እግዚኣብሔር እዩ። የሱስ ጎይታ እዩ። ንምንታይ? ኩሉ ግዜ ሓድሽ ዝኾነ ህይወት ካብ ቃል እዩ ዝወፅእ። ምጽንናዕ ካብ ቃል እዩ ዝወፅእ። ምትንሳእ ካብ ቃል እዩ ዝወፅእ። ኣሜን። ምስጓም ካብ ቃል እዩ ዝመፅእ። ሎማዓንቲ ሓደ ቃል እግዚኣብሔር ሂቡኒ ኣሎ። በዚ ቃል እዚ ምጽንናዕ ክኸውን እዩ፣ ምትንሳእ ክኸውን እዩ፣ ምስጓም ክኸውን እዩ። ኣሜን ኣሜን። በቃ ተቓጻጺልኩም ሕጂ ቸርች ክትክፈት እያ ኢሉ ኣሎ ፓስተር። ብምንታይ ኢኹም ክትስኡ ትደልዩ? ከም ዝነበረ ዝሓለፈ ግዜና ዲና መሊስና ክንደግሞ? ኣይኮነን። ሕጂ ብሓድሽ ሓይሊ፣ ኣሜን ኣሜን፣ ብሓድሽ ክብሪ፣ ብሓድሽ ጸጋ፣ ብሓድሽ እምነት ክንስጉም ኢና። ኢየሱስ ጎይታ እዩ። ኣሜን ኣሜን። እቲ ዝበልጽ ክብሪ ሕጂ እዩ ዝመጽእ። ንምንታይ? ሕጂ ህይወት ናይ ሰባት ዝስርሐሉ ታይም ስለ ዝኾነ፣ እዚ ግዜ እዚ ርእስና ንርእየሉ ግዜ ስለ ዝኾነ፣ የሱስ ጎይታ እዩ። ኩሉ ነገር እንዳተጠቕለለ ዝመጸሉ ግዜ እዩ ዘሎ። ሕጂ ናብ የሱስ ንቐርበሉ ግዜ እዩ። የሱስ ጎይታ እዩ። ስራሕ ዝበዝሓሉ ግዜ እዩ። ኣብ ቤተ ክርስቲያን ስራሕ ዝበዝሓሉ ግዜ እዩ። ኣብ ነንሕድሕድና ስራሕ ዝበዝሓሉ ግዜ እዩ። ኢየሱስ ጎይታ እዩ። ንጸሊ ዶ ንሓንቲ ደቂቓ? ሃሌሉያ። ኢየሱስ ጎይታ እዩ። ዘሰጉም ነገር ይምጻእ ኢልኩም ኣሕዋተይ ጸልዩ። ሃሌሉያ ሃሌሉያ። ኣብ ዘለናዮ ደው ዘብል ነገር እንድሕር ኮይኑ ወላ ሓንቲ ይጠቕመናን እዩ። እንታይ ደኣ? ዘሰጉም ነገር፣ ንቕድሚት ዘኸይድ ነገር፣ ሃሌሉያ፣ ዘሕልፍ ነገር። ኢየሱስ ጎይታ እዩ። ሃሌሉያ ሃሌሉያ ሃሌሉያ። ክስጉም ዝደሊ፣ ኣነ ክስጉም እደሊ እየ ዝብል ሰብ፣ ሃሌሉያ፣ ዘሰጉም ነገር ጎይታ ክገብር እዩ። ኦ ሃሌሉያ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ሃሌሉያ። ስምካ ይባረኽ። ሃሌሉያ። ከመስግነካ እየ። ሃሌሉያ። ክባረኸካ እየ። ከማኻ ዝበለ ኣምላኽ የለን። ኦ ሃሌሉያ። ዝውረ ብዙሕ ነገር ኣሎ። እግዚኣብሔር ግን ካሊእ እዩ ንዓኻ ዝርኢ። እግዚኣብሔር ካሊእ እዩ ንዓኻ ዝርኢ። እግዚኣብሔር ካሊእ እዩ ንዓና ዝርኢ። ሃሌሉያ ሃሌሉያ። ሎማዓንቲ እቲ ኣምላኽ ዝሪኦ ክንርኢ። ሃሌሉያ ሃሌሉያ። እቲ ኣምላኽ ዝሓስቦ ክንርኢ፣ እቲ ኣምላኽ ዝብለና ክንሰምዕ። ሃሌሉያ ሃሌሉያ። ልብና ነዳልዎ። ሃሌሉያ። ልብና ነዳልዎ። ሃሌሉያ። ንቓል ኣምላኽ ዝጠጥሐ መሬት ንግበረሉ። ሃሌሉያ። 100 ካዕበት ዘፍሪ፣ 60 ካዕበት ዘፍሪ፣ ሃሌሉያ፣ 30 ካዕበት እውን ዘፍሪ። ሃሌሉያ። እቲ ጽቡቕ ዝጠጥሐ መሬት ፍረ እዩ ዘፍሪ። የሱስ ጎይታ እዩ። ሃሌሉያ፣ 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 ሃሌሉያ። ዘይሓልፍ ዝመስል ኩሉ ሓሊፈዮ፣ ዘይስገር ዝመስል ኩሉ ሰጊረዮ። ኣበሎ እቲ ጎቦ ትማሊ ዝነበረ፣ ኩሉ ፈራሪሱ ከም ዘይነበረ። ኣበሎ እቲ ጎቦይ ትማሊ ዝነበረ፣ ኩሉ ፈራሪሱ ከም ዘይነበረ። ዘይሓልፍ ዝመስል ኩሉ ሓሊፈዮ፣ ዘይስገር ዝመስል ኩሉ ሰጊረዮ። ኣበሎ እቲ ጎቦ ትማሊ ዝነበረ፣ ኩሉ ፈራሪሱ ከም ዘይነበረ። ኣበሎ እቲ ናተይ ትማሊ ዝነበረ፣ ኩሉ ፈራሪሱ ከም ዘይነበረ። ኣበሎ እቲ ጎቦይ ትማሊ ዝነበረ፣ ኩሉ ፈራሪሱ ከም ዘይነበረ። ሃሌሉያ፣ ሃሌሉያ። ጎቦ ዘፍርስ እዩ ኣምላኽና። ሃሌሉያ። ሓጹር ዝድርቢ እዩ ኣምላኽና። ዘሕልፍ እዩ ኣምላኽና። ዘይረኣናዮ ነገር ክንርኢ ዝገብር እዩ ኣምላኽና። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ክብሪ ንዓኻ ይኹን። ዘይሓልፎ ነገር ኣሎ ንብሎ ነገር ደሎ ኣሕዋተይ፣ ኣብ ህይወትኩም ይሕለፍ እዩ። ሃሌሉያ፣ ሃሌሉያ። ጎቦ እንዳኸድካ ክትከይድ ከለኻ ኢኻ ንድሕሪት ትገድፎ። ኢየሱስ ጎይታ እዩ። ኣብ ቅድሜኻ ዘሎ ጎቦ እንድሕር ትስጉም ኮንካ፣ ሃሌሉያ፣ ንድሕሪት እዩ ዝመጽእ። ንስኻ ንቕድሚት፣ እቲ ጎቦ ኸኣ ንድሕሪት። ኢየሱስ ጎይታ እዩ። ጎይታ ነመስግነካ ኣለና። ክብሪ ንዓኻ ይኹን። ሎማዓንቲ እግዚኣብሔር ኣምላኽ ንብዙሓት ብቓልካ ስለ ትበጽሕ ጎይታ የመስግነካ ኣለኹ። ሎማዓንቲ ኣብ ገዝኦም ኮይኖም፣ ኣብ ዝተፈላለየ ቦታ ኮይኖም ጎይታ ንዓኻ ዝጸባበዩ ጎይታ ብቓልካ ስለ ትበጽሖም፣ ኣብዚ ንዘለዉ ኣሕዋተይ ብቓልካ ስለ ትበጽሖም፣ ንዓይ እውን ብቓልካ ስለ ትበጽሓኒ ጎይታ የመስግነካ ኣለኹ። ዘሰጉም ቃል ክመጽእ ይጽሊ ኣለኹ። እግዚኣብሔር ኣምላኽ ትማሊ ዘረስዕ፣ ኩነታት ዘረስዕ፣ እግዚኣብሔር ኣምላኽ ዝኸበበና ከበባታት ኩሉ ዝብትን ቃል ክመጽእ ይጽሊ ኣለኹ። ክብሪ ንዓኻ ይኹን። ካብ ዘለናዮ ክንወጽእ ጎይታ፣ መቓብርኩም ክኸፍቶ እየ፣ ካብ መቓብርኩም ከውጻኩም እየ፣ ካብ መቓብርኩም ከም ዘውጻኹኹም፣ ሃሌሉያ፣ ምስ ወጻኹም ኣነ እግዚኣብሔር ምዃነይ ክትፈልጡ ኢኹም ከም ዝበለ፣ ሃሌሉያ፣ ጎይታ ናይ ብዙሓት መቓብር ክትከፍት፣ ብዙሓት ካብ መቓብር ክተውጽእ፣ ንስኻ ኸኣ ኣምላኽ ምዃንካ ክፈልጡ ጎይታ ሎማዓንቲ ብቓልካ ክትሓልፍ ይጽሊ ኣለኹ። እግዚኣብሔር እምበር ኣውጽእኒ ዝብል ድምጺ ክመጽእ፣ እግዚኣብሔር እምበር ኣዒንተይ ኣብሪህዎ ዝብል ድምጺ፣ እግዚኣብሔር እምበር ኣሰጉምኒ ዝብል ድምጺ ክመጽእ ይጽሊ ኣለኹ። ክብሪ ኩሉ ነቲ ዓቢ ስምካ ይኹን። ከምኡ ኸኣ ስለ ዝኸውን ኣሚንና ነመስግነካ ኣለና። ንስኻ ከም ቃልካ ኢኻ ጎይታ። ቃለይ ካብ ዝሓልፍ ሰማይን ምድርን ክሓልፍ ይቐልል ከም ዝበልካ ጎይታ፣ ንስኻ ከም ቃልካ ኢኻ። ከም ተዛረብካዮ ኢኻ። ሃሌሉያ። ከም ዝበልካዮ ኢኻ። ሃሌሉያ። ክትገብሮ እትብል ኢኻ ትዛረብ። ሃሌሉያ። ክትገብሮ ትደሊ ኢኻ ትዛረብ ጎይታ። እሞ ኸኣ ትገብሮ ኢኻ ጎይታ። ብቓልካ ዝጸናዕካ ኣምላኽ ኢኻ እግዚኣብሔር። የመስግነካ ኣለኹ። ክብሪ ኩሉ ንዓኻ ይኹን ብጎይታ ብየሱስ ክርስቶስ ስም፣ ኣሜን። የሱስ ጎይታ እዩ። ክንደይ ሕጉሳት ኢኹም ኣብ ቤት ኣምላኽ ምዃንኩም። ሃሌሉያ፣ የሱስ ጎይታ እዩ። ኣብ ቅድሚ እግዚኣብሔር ምዃንና። ሎማዓንቲ ብኦንላይን ኮንኩም ኣብ ገዛ ኮንኩም እትከታተሉ ንኹሉ ሰላም እግዚኣብሔር ንዓኻትኩም ይብጻሕ። ሎማዓንቲ ፍሉይ ዝኾነ መዓልቲ ክኸውን እዩ። እግዚኣብሔር ብቓሉ ክበጽሓኩም እዩ። ንዓና ፍሉይ ዝኾነ ነገር ካልእ ነገር ኣይኮነን፣ ቃል እግዚኣብሔር እዩ። ኣሜን፣ ኣሜን። ሃሌሉያ። ህይወትና ዝሕድሶን ዝልውጦን ዘሰጉመናን ቃል እግዚኣብሔር እዩ። እግዚኣብሔር ይመስገን። ናይ ሎማዓንቲ ናይ ርእስተይ መልእኽቲ ልዕል ዝበለ እምነት ዝብል። ኢየሱስ ጎይታ እዩ። እንታይ ዝበለ እምነት? ልዕል ዝበለ እምነት። እግዚኣብሔር ይመስገን። ሓሊፉ ዝኸይድ እምነት፣ ኩነታት ሓሊፉ፣ ወረታት ሓሊፉ ዝኸይድ፣ ጸልማታት ሓሊፉ ዝኸይድ እምነት የድልየካ ኣሎ። ኣሜን። የድልየና ኣሎ። ሃሌሉያ። ልዕል ዝበለ እምነት። ሃሌሉያ። ኢየሱስ ጎይታ እዩ። ኣሜን። ናይ ሎማዓንቲ መልእኽትና ልዕል ዝበለ እምነት። ኦ ሃሌሉያ። ናባኻ ዶ ይምጻእ? ኣረ ሃሌሉያ። ናባኻትኩም ዶ ይምጻእ? ልዕል ዝበለ እምነት። እቲ ሎማዓንቲ ሃሌሉያ የድልየና ኣሎ። እዚ ቃል እዚ እዩ ኣብ ውሽጠይ። ንምንታይ እዩ እግዚኣብሔር ኢለ ሓሲበ እሞ መንፈስ ቅዱስ ናብ ውሽጠይ ዘምፅኦ ዘሰጉም ኢሉና። ሃሌሉያ። ዘሰጉም ልዕል ዝበለ እምነት እንታይ እዩ ዘግብረና? ካብ ዘለናዮ ናብዚ ዝመፅእ ዘሎ ቅድሜና ዘሎ ክንከይድ የሰጉመና። ኢየሱስ ጎይታ እዩ። መፅሓፍ ቅዱስ እንድሕር ደኣ ሒዝኩም ኮንኩም ወይ ኣብ ገዛ ኮንኩም እትከታተሉኒ፣ ካብ ማሪቆስ ምዕራፍ 2 ካብ ፍቕዲ 1 ጀሚረ ከንብብ እየ። ከምዚ ዝብል ቃል ኣሎ፣ ሓፂር ቃል እየ ዘንብብ። በቲ ቃል ንሱ ከዓ ዘሎ መልእኽቲ እንታይ ክኸውን ክርእዩ እዮም መፂኦም። ብዙሓት ሰባት ናብቲ ጎይታ ዘገልግለሉ ዝነበረ ቦታ፣ ቃል ዝሰብከሉ ዝነበረ ቦታ፣ ዝፍውሰሉ ዝነበረ ቦታ ክመፁ ከለዉ ዝተፈላለየ ምኽንያት ነይርዎም እዩ። ዝተፈላለየ ዓይነት ሕቶታት ኣለዎም፣ ዝተፈላለየ ዓይነት ርእይቶታት ኣለዎም፣ ዝተፈላለየ ዓይነት ኣመለኻኽታ ኣለዎም። ክመፁ ከለዉ ብዕላማ ከዓ ዝመፁ ከዓ ነይሮም። የሱስ ጎይታ እዩ። ኣሜን ኣሜን። ሎማዓንቲ ብዕላማ ዝመፀ እዩ ጎይታ ዝበፅሖ። ኣሜን ኣሜን፣ ሃሌሉያ። ብምንታይ ዝመፀ? ብዕላማ ዝመፀ እዩ ጎይታ ዝበፅሖ። ኣብዚ ቦታ እዚ ክንርኢ ከለና እቲ ቦታ መሊኡ ይብል። ካብ ሰብ ብዝሒ ዝተላዓለ ዘሕልፍ መንገዲ ኣይነበረን። ኩሉ መንገዲ ይተዓፃፂ እዩ። ጎይታ ከዓ ቃል ይነግሮም ነበረ ይብል። ሃሌሉያ። ናይ ጎይታ እቲ ዓብዪ ዓላማ እንታይ እንድሕር ኢልኩምኒ፣ ንዝተኣከበ ሰብ ቃል እዩ ዝዛረብ ነይሩ። የሱስ ጎይታ እዩ። ንምንታይ? ኣብ ቃል ውሽጢ እንታይ ኣሎ? ሓይሊ ኣሎ። ኣብ ቃል ውሽጢ ተኣምራት ኣሎ። ኣብ ቃል ውሽጢ ምግላፅ ኣሎ። ኣብ ቃል ውሽጢ ብርሃን ኣሎ። የሱስ ጎይታ እዩ። ኦ ሃሌሉያ፣ ስም እግዚኣብሔር ይባረኽ። በዚ ግዜ እዚ ሰባት ተኣኪቦም እንታይ እዮም ዝሰምዑ? ተኣኪብና እንታይ ኢና ንሰምዕ? ሚድያ ዲና ንሰምዕ? ወረታት ዲና ንሰምዕ? ዘውርደና ነገራት ዲና ንሰምዕ? ንድሕሪት ዝመልሰና ነገር ዲና ንሰምዕ? ወላስ እንታይ ኢና ንሰምዕ? እዞም ሰባት እዚኦም ካብ ኣፍ ጎይታ ዝወፅእ ዘሎ ቃል እዮም ዝሰምዑ ዘለዉ። የሱስ ጎይታ እዩ። ቃል ሃሌሉያ ይቕይረካ። የሱስ ጎይታ እዩ። ኣሜን ኣሜን። ኦ ሃሌሉያ። ክሰምዕዎ ከለዉ፣ ንሱ እንዳተዛረበ ከለዉ ኣርባዕተ ሰብኡት ይብል፣ ኣርባዕተ ሰብኡት ዝፀርዎ መፃጉቲ፣ ሓደ ሽባ ዝኾነ፣ ምኽኸይድ ዘይክእል፣ ክሰርሕ ዘይክእል፣ ዓቕሚ ዘይብሉ፣ ንሰብ ክረድእ ዘይክእል፣ ንባዕሉ ክረድእ ዘይክእል ሓደ ሰብ ተሰኪሞም ኣምፅኡሉ ይብል። ኣምፅኡሉ እዩ ዝብል። ዘምፅእዎ ናብ ጎይታ። የሱስ ጎይታ እዩ። ሃሌሉያ። ንሶም ንባዕሎም ኣይመፁን፣ ንዑ እዮም መፂኦም። ከምቲ ሕጂ ኢሱ ክዛረበና ከሎ ንኻልእ ኢና ክንነብር። ክርስትና እቲ ዝዓበየ ደረጃ እንታይ ተልኩም? ንኻልእ ምንባር እዩ። ኣሜን። ንኻልእ ምንባር እንድሕር ጀሚርና ካብ ርእስና ወፂና ኣለና። ሕቶና ኩሉ ስለ ርእስና ኣይኮነን። ናይ ብዙሕ ሰባት ሕቶ ስለ ርእሲ እዩ ሕትኡ። ንምንታይ ዘይገልገልኩ? ንምንታይ ከም ዘይተባረኽኩ? ንምንታይ ከም ዘይኮንኩ እዩ ናይ ብዙሕ ሰብ ሕቶ። እንድሕር ንኻልእ ኮይንና ግን ሃሌሉያ ወፂና ኣለና ማለት እዩ። ኣሜን ኣሜን። እዞም ሰባት እዚኦም ናብዚ ዝተኣከበ ህዝቢ ክመፁ ከለዉ ብዕላማ እዮም መፂኦም። ብዕላማ፣ ብዕላማ ንመን? ነዚ ሰብ እዚ ክኸይድ ንዘይክእል፣ ርእሱ ክረድእ ንዘይክእል፣ ክንቀሳቐስ ንዘይክእል ንዑ እዮም መፂኦም። ኣምፅእሉ ዝብል ቃል ብጣዕሚ ይነኽእኒ። ናብ የሱስ ኣምፅእሉ። ሃሌሉያ። ናብ የሱስ ኣምፅእሉ። ንምንታይ? ምእንቲ ክኸይድ። ንምንታይ? ምእንቲ ክንቀሳቐስ። ንምንታይ? ምእንቲ ክስጉም። ንምንታይ? ምእንቲ ክሰርሕ። ናብርኡ ክኣሊ። እዚ ሰብ እዚ ምናልባት ፋሚሊ ክህልዎ ክእሉ እዮም። ምናልባት ቆልዑት ክህልዎ ክእሉ እዮም። ብምንታይ ምኽንያት ከምዚ ከም ዝኾነ ኣይንፈልጥን ኢና። ግን ብጣዕሚ ዝገረመኒ ነገር ናብ የሱስ ኣምፅኦሞ። ግን ምስ መፁ ከምዚ ዓይነት ዓላማ ዘለዎም ሰባት ከዓ ብዙሕ ዓይነት ፈተና እዩ ዘጋጥሞም። ኣርፊዶም እዮም መፂኦም፣ ደንጊዮም እዮም መፂኦም፣ ዘሕልፎም ሰብ ኣይረኸቡን። ግን ንባዕሎም እኮ ይመፁን፣ ንዕኦም ኣይመፁን፣ ተዳፊኦም ኣይኣተውን። ኖ ኖ ኖ፣ ኣነ ሓደ ነገር ክርኢ ደልየ ኣለኹ ኢሎም ኣይመፁን። ብዕላማ እዮም መፂኦም። ግን ዘሕልፎም ነገር ኣይነበረን። ኩሉ ቦታ መሊኡ ነይሩ። በጃኹም በሕልፉና፣ ነዚ ሰብ ኢና መፂና ዘበሉ እኮ ዝሰምዖም ሰብ የለን። ዝገርም ነገር ሰብ ንባዕሉ ምስ ባዕሉ ዘይሰማማዓሉ ዘመን በፂሕና ኣለና። ኣይኮነን ዲ ኣሕዋተይ? ሰብ ንርእሲኡ ምስ ርእሲኡ ዘይሰማማዓሉ ግዜ መፂኡ ኣሎ። ኣእምሮ ልብን ዝተኸፋፈለሉ ግዜ መፂሕና ኣለና። እዞም ሰባት እዚኦም ግን ነንሕድሕዶም ንሓደ ዕላማ ጥራሕ ተሰማሚዖም። ኣርባዕተ ሰባት እዮም፣ ኣርባዕተ ልቢ ኣለዎም፣ ኣርባዕተ ኣእምሮ ኣለዎም፣ ኣተሓሳስብኦም ፍሉይ እዩ። ግን ነዚ ሰብ እዚ ሓደ ኮይኖም። የሱስ ጎይታ እዩ። ብየሱስ ክርስቶስ ስም ኣብ ዝመጽእ ዘሎ ግዜ በቃ ነንሕድሕድና ንተሓሓዘሉ ግዜ ይኹን። ብሕልፊ ኣብ ዓላማ እግዚኣብሔር። የሱስ ጎይታ እዩ። ኣብ ቤተ ክርስቲያን ብስራሕ ኣምላኽ ንተሓሓዝ ይግበረና። እንታይ ኣርእይኪ ካብዚ ቃል እዚ እንድሕር ኢልኩምኒ፣ ምትሕሓዝ ርእየ ኣለኹ። ሓደ። ካልኣይ ነገር፣ ንባዕሎም ኣይኮኑን እዞም ሰብ እዚኦም። ሎሚ ሰብ ንባዕሉ እዩ። እንተተባረኸ ንባዕሉ እዩ። እንተገልገለ ንባዕሉ እዩ። ዝኾነ ቦታ እንተረኸበ ንባዕሉ እዩ። ንባዕለይ ዝብል ነገር፣ እዚ መንፈሳዊነት ኣይኮነን ኣሕዋተይ። መንፈሳዊነት ንኻልእ እዩ። ኣሜን ሃሌሉያ። የሱስ ጎይታ እዩ። ብጣዕሚ ዝገርም ነገር፣ እዞም ሰባት እዚኦም ኣብ ዝመፅሉ እዋናት ዘሕልፎም ሰብ ኣይረኸቡን። ወላ ሓደ ዘሕልፎም ሰብ ኣይረኸቡን። ግን ተሰማሚዖም እዮም። ግን ዓላማ ሒዞም እዮም መፂኦም። ግን ንርእሲኦም ኣይኮኑን መፂኦም። ኣብ ሰብ ግን ተቐባልነት ኣይረኸቡን፣ ኣይረኸቡን። ሽዑ ክነግረና ከሎ ቃል ናብ ናሕሲ ወፅኡ ይብል። ስለ እምነቶም ብጣዕሚ እዩ ገሪሙኒ። እምነቶም ብጣዕሚ ዝገርም እምነት እዩ። ኢየሱስ ጎይታ እዩ። ብኢየሱስ ክርስቶስ ስም እምነትኩም ይወስኽ። ሃሌሉያ። እምነት ባህሪኡ እንታይ እንድሕር ኢልኩምኒ፣ ምዕባይ እዩ። እምነት እንዳዓበየ እዩ ዝኸይድ። ኣሜን ኣሜን። እዚ ዘለና እምነት ንሎሚ እምበር ንፅባሕ ኣይከውንን እዩ። ንሎሚ እምበር ንድሕሪ ሰዓት ኣይከውንን። ዘሰጉም እምነት ብኢየሱስ ክርስቶስ ስም ናባኹም ይምፃእ። ዝገርም ዝገርም እዩ። ናብ ናሕሲ ይወፁ ይብል። ስለዚ እዩ ልዕል ዝበለ እምነት ናብ ምንታይ የውፃና እንድሕር ኢልኩም፣ ናብ ልዕል ዝበለ ቦታ የውፃና። ክንሪኤሉ ናብ ንኽእል ቦታ የውፀና። ልዕል ዝበለ እምነት ኩሉ ግዜ ስፍራኹም ኣብ ላዕሊ ክኸውን እዩ ዝገብሮ። ኢየሱስ ጎይታ እዩ። እዞም ሰባት እዚኦም ንላዕሊ እዮም ወፂኦም። ንላዕሊ ወፂኦም። ሽዑ ንላዕሊ ምስ ወፁ ኣዒንቶም ተኸፊቱ። ኢየሱስ ጎይታ እዩ። ሪኢኹም ኣለኹም፣ ኣብ ልዕል ዝበለ ቦታ እንድሕር ወፂና ኣዒንትና እዩ ዝኽፈት። ኢየሱስ ጎይታ እዩ። ካልኣይ በፂሐ ኣለኹ። ኣብ ልዕል ዝበለ ቦታ እንድሕር ወፂኻ፣ ሃሌሉያ፣ ኣዒንትኻ እዩ ዝኽፈት። ኣዒንቶም ተኸፊቱ። ሪኢኹም ኣለኹም፣ ኣዒንቶም ስለ ዝተኸፈተ ናበይ ከይዶም? ቀልጢፎም ከይዶም ናሕሲ ከፊቶምዎ። እቲ ናሕሲ ኣፍሪሶምዎ። ክፈርስ ዘይግብኦ ናሕሲ ኣፍሪሶምዎ። ንዋላ ሓደ ሰብ ዘይተፈቐደ ናሕሲ ኣፍሪሶሞ። ብዕላማ እዮም ኣፍሪሶሞ። ንምንታይ? እቲ ሰብ ናብ የሱስ ከቕርብዎ ደልዮም ኣለዉ። ናብ የሱስ ከቕርብዎ ኣይክእሉን እዮም። ሪኢኹም ኣለኹም? ስለዚ ሓደ መንገዲ ክርእዩ ኣለዉ። ኣብ ላዕሊ ስለ ዝወፁ ዒንቶም ተኸፊቱ እንታይ ገይሮም ኣለዉ? ናሕሲ እንታይ ገይሮሞ? ኣፍሪሶሞ። ነቲ ናሕሲ ከፍርስዎ ከለዉ ከመይ ገይሮም እዮም ኣፍሪሶሞ? ኣብቲ የሱስ ዘለዎ ቦታ ኣውሪዶሞ ይብል። ከመይ ገይሮም እዮም ብሜትሮ ለኪዖም ኣውሪዶሞ ኣብቲ የሱስ ዘለዎ ቦታ? ሪኢኹም ኣለኹም? ናብ ልዕል ዝበለ እምነት፣ ናብ ልዕል ዝበለ ቦታ እንድሕር ወፂና፣ ልዕል ዝበለ እምነት እንድሕር ረኺቡና፣ ናብ ልዕል ዝበለ ቦታ እንድሕር ወፂና፣ ዒንትና ምስ ተኸፈተ፣ እንታይ እዩ ዝኸውን መሲልኩም? እቲ ርሑቕ ዝነበረ ቦታ ንዓና ቀረባ እዩ ዝኸውን። ኧረ የሱስ ጎይታ እዩ። ሪኢኹም ኣለኹም ኣሕዋተይ? ናብ ልዕል ዝበለ ቦታ እንድሕር ወፂኹም፣ እቲ ርሑቕ ዝኾነ ነገር ናባኹም እንዳቐረበ እዩ ዝመፅእ። ትማሊ ብርሑቕ እዮም ዝርእይዎ ነይሮም፣ ሕጂ ግን ቀሪቦም እዮም ዝርእይዎ ዘለዉ። ንዕኦም ቀረባ እዩ። ንምንታይ? ተሰማሚዖም እዮም። ንምንታይ? ንርእሶም ዓላማ ኣይኮኑን መፂኦም። ጎይታ እዚ ኩሉ ይርኢ ኣሎ። ስለዚ እቲ ሓፁር ካብኦም ክለዓል ከሎ ኢና ንሪኦ። ኣይሕልፎምን እዩ ነይሩ። ሕጂ ግን ልዕል ዝበለ እምነት ስለ ዝሓዞም ሓሊፎም። ልዕል ዝበለ እምነት እንድሕር ረኺብኩም፣ ሃሌሉያ፣ ሓፁር ዝበሃል ኣብ ቅድሜኹም የለን። ኣሜን ኣሜን፣ ሃሌሉያ። ልዕል ዝበለ እምነት እንድሕር ረኺብኩም፣ ሃሌሉያ፣ እቲ ትማሊ ሰልፊ ዝነበረ ንዓኹም ኣይሕልፍን ዝበለኩም ሎማዓንቲ ንዓኹም እዩ ዘሕልፈኩም። ሃሌሉያ፣ የሱስ ጎይታ እዩ። እቲ ሓፁር ካብኦም ክትስእ ከሎ ኢና ንሪኦ። ንሶም ክሓልፉ ከለዉ ኣምፂኦም ኣብ ቅድሚ ኢየሱስ ጠጠው ኣቢሎሞ፣ ደው ኣቢሎሞ። ሽዑ እንታይ ይብል? እምነቶም ርእዩ ይብል። ሃሌሉያ። ልዕል ዝበለ እምነት ዝረአ እምነት እዩ። ኢየሱስ ጎይታ እዩ። ኣሜን ሃሌሉያ። ራብዓይ በፂሐ ኣለኹ። እንታይ ዝገብር እምነት እዩ? ዝረአ እምነት። ኣብ ቅድሚ ኢየሱስ ዝረአ እምነት። ኢየሱስ ጎይታ እዩ። እምነቶም ተራእዩ። ከምጽዎ ከለዉ ናብ የሱስ ኣምጽኡሉ ይብል። ሕጂ ኸዓ እምነቶም ርእዩ ይብል። ንዕኡ ይረኣዮን ንዕኦም ይርእይዎም። ቅድሚ ንሱ መን እዮም ተራእዮም? ንሶም እዮም ተራእዮም። የሱስ ጎይታ እዩ። እምነቶም ዝገርም እዩ። ምስምማዖም ዝገርም እዩ። ዓላምኦም ዝገርም እዩ። ኩሉ ነገር እዩ ዝደንቀካ። ንምንታይ? ዝወፀ ስራሕ እዮም ሰሪሖም። ናቶም ኣይኮነን። ንዕኦም ጥቕሚ፣ ዋላ ሓንቲ ንሶም ዝጥቀምሉ ጥቕሚ የለን። እዚ ሰብ እዚ ግን ሓዎም ድዩ? ዘመዶም ድዩ? እንታይ ምዃኑ ከይተፃሓፈን። ካበይ እዮም ኣምፂኦሞ? ካብ ደገ ድዮም ኣምፂኦሞ? ካብ ጎረቤት ድዮም ኣምፂኦሞ? ካብ ምንታይ እዮም ኣምፂኦሞ እውን ኣይተፃሓፈን። ግን ዝገርም ነገር ኢኹም ትርእዩ። ዝረአ እምነት። ሃሌሉያ። ኣብ ቅድሚ መን? ኣብ ቅድሚ ሰብ ዝረአ ኣይኮነን። ኣብ ቅድሚ ሰብ ኣይኮነን እዚ እምነት እዚ ተራእዩ። ኣብ ቅድሚ መን እዩ ተራእዩ? ኣብ ቅድሚ የሱስ። ቅድሚ እኮ ክሓልፉ ደልዮም እዮም፣ ግን ዘሕልፎም ሰብ ኣይረኸበን። ዝረኣዮም ሰብ እውን የለን። ርኢኹም ኣለኹም፣ ልዕል ዝበለ እምነት ዝርኢ ጎይታ ጥራሕ እዩ። ሰብ ኣይርእዮን እዩ። ኣሜን፣ ኣሜን። እንታይ ኣሚንካ ኣለኻ? ኣብ ምንታይ በፂሕካ ኣለኻ? እንታይ ዓይነት ስጉምቲ ትርኢ ኣለኻ? ዝርኢ ጎይታ ጥራሕ እዩ። ኢየሱስ ጎይታ እዩ። እምነቶም ርእዩ፣ "ሓጢኣትካ ተሰርያትልካ ኣላ" ኢልዎ። እንታይ እዮም ርእዩ? እምነቶም ርእዩ። ንሶም ዝተጸበይዎ ዘይኮነ፣ ንሶም ዘይተጸበይዎ ዘረባ ጎይታ ተዛሪቡ። ኣብዚ ጠጠው ንበል እሞ ናብ ሉቃስ ምዕራፍ 19 ክወስደኩም። ሓደ ብጣዕሚ ዝገርም ሰብ ነይሩ። ዘኪዮስ። ብጣዕሚ እዩ ዝገርመና ኣነ እዚ ሰብ እዚ ክሓስቦ ከለኹ። ንሱ ኣብቲ ምዕራፍ ንሱ ብጣዕሚ ሃብታም ሰብ ነበረ ይብል። ቀራጺ ነይሩ፣ ሃብታም እዩ ነይሩ። ኣብቲ ከተማ ሓለቓ እዩ ነይሩ። ናይ ብዙሓት ቀረጽቲ ሓለቓ እዩ ነይሩ። ሓለቓ እዩ፣ ሃብታም እዩ። ግን ንየሱስ ዝደሊ ሰብ እዩ ነይሩ። ክሪኦ ይደሊ ነበረ ዝብል ቃል ኣሎ። ንመን? ንየሱስ ክሪኦ ይደልን፣ መን ምዃኑ ክርኢ ይደሊ ነይሩ። ናቱ ድሌት ኢየሱስ ዝበሃል መን እዩ? እንታይ ከም ዝገብር ሰሚዑ ኣሎ፣ ግን ክሪኦ ይደሊ ነይሩ። ጎይታ ኸኣ ብኢያሪኮ ገይሩ ናብ ኢየሩሳሌም ክሓልፍ ግዲ ነይርዎ። ሽዓ መዓልቲ ብኣ ክሓልፍ ናይ ግድን ብኣ ክሓልፍ ነይሩ። ሽዑ ኣቐዲሙ ኢየሱስ ናብቲ ከተማ ከም ዝመጽእ ምስ ተሰምዐ፣ ኣብቲ ከተማ ዝወረ ኩሉ ምስ ወረ ብዙሕ ሰብ መጺኡ። ተመሳሳሊ ኩነታት ኢና ንርኢ። እንታይ ዝገብር ሰብ እዩ መጺኡ? ዝዳፋእ ሰብ መጺኡ። ዝርኢ ሰብ መጺኡ። ዝዕዘብ ሰብ መጺኡ። ዝነቅፍ ሰብ መጺኡ። ዝፍወስ ሰብ እውን መጺኡ። ዝደሊ ሰብ መጺኡ። ብዙሓት ዓይነት ሰባት መጺኦም። ንሱ ኸኣ ብቁመቱ ሓጺር ስለ ዝነበረ፣ ሓጺር ስለ ዝነበረ ንየሱስ ክሪኦ ኣይክእልን እዩ። ካብኡ ዝነብሑ ሰባት እንታይ ገይሮሞ ኣለዉ? እቲ ማዕጾ እንታይ ገይሮሞ ኣለዉ? ዓጽዮሞ ኣለዉ። ናቱ ድሌት እቲ ዝግበር ዘሎ ግብሪ ኣይኮነን። እንታይ ይግበር ኣሎ? እቲ ዝግበር ተኣምራት ኣይኮነን። እቲ ዝስማዕ ኩነታት ናቱ ሓሳብ፣ ሓንቲ ሓሳብ እያ። የሱስ መን ምዃኑ ዝደለዮ ነቲ ዝግበር ግብሪ ኣይኮነን፣ ነቲ ተኣምራታት ኣይኮነን፣ ዝደለዮ ንየሱስ እዩ። ጎይታ መን ከም ዝደልዮ ይፈልጥ እዩ። ኣሜን፣ ኣሜን። ዘደንቐኒ ቃል ኣብዚ ከለኹም ሓደ ቃል ክንገረኩም። እታ 12 ዓመት ደም ዝፈሳ ዝነበረት ሰበይቲ እንታይ ኢላ? ናብ የሱስ ክኸይድ እየ እሞ፣ እንታይ ክገብር ኢላ? ክዳኑ ክነኽኦ እየ ኢላ። ሕጂ ብጣዕሚ ዝገርም ነገር ኣብቲ ቃል ንሱ ክንሪኦ ከለና ተመሳሳሊ ብዙሓት ሰባት እዮም ዝኽተልዎ ነይሮም። እዛ ሰብ እዚኣ ኣብ ገዛኣ ኮይና እያ ሰሚዓ። ኣብቲ ዘመን ንሱ ገና ጎይታ ናብ መስቀል ኣይከደን፣ ገና ኣይተንስአን፣ ገና ናይ ሕጊ ዘመን እዩ ነይሩ። ከምዚ ዓይነት ችግር ዘለዎም ሰባት ናብ ህዝቢ ማእኸል ክኣትዉ ኣይክእሉን እዮም። ስለዚ ኣብ ገዛኣ ኮይና፣ ኣብ ዘላቶ ቦታ ኮይና ሰምዐቶ ነገር ኣለዋ። ኣብ ውሽጣ እምነት ተፈጢሩ። እምነት ዓብዪ ባህሪኡ ካብ ምስማዕ እዩ ዝመጽእ። ምስማዕ ከዓ ካብ ቃል እግዚኣብሔር እዩ ዝመጽእ። ስለዚ እምነት ኣብ ውሽጣ ስለ ዝተፈጠረ ኣብ ገዛኣ ኮይና ቃል ተዛሪባ። እንታይ ኢላ? ክኸይድ እየ፣ ክዳኑ ከዓ እንታይ ክገብሮ ኢላ? ክነክእ ኢላ። ሕጂ ናታ በቃ ምስ ጎይታ ኮኔክሽን ምፍጣር እዩ ናታ ሓሳባ ማለት። እዚ ግን ንሓደ ሰብ ዝተዛረበቶ ሰብ የለን። እንተ ትዛረብ ነይራ ዋላ ሓደ ሰብ ከሕልፍ ኣይክእልን እዩ። ከይተዛረበት ከላ ጥራሕ እያ ስጉምቲ ገይራ። ምስ ከደት ንኽዳኑ ነኺኣቶ። ርኢኹም ኣሕዋተይ፣ እንታይ ክብል ከም ዝደለኹ ክርድኣኩም እዩ። ናይ ዘኪዮስ ሓሳብ ንየሱስ ምርኣይ እዩ። ከምዚ ዝበልኩኹም ብዙሓት ሰባት ምስ የሱስ ይኸዱ እዮም። ግን እንታይ ዓይነት ኣካይዳ እዮም ዝኸዱ? እሱ እዩ እቲ ዋና ነገር። ምኻድ ኩሉ ሰብ እዩ ዝኸይድ። ኣብዚ ዘመን እዚ ኩሉ ሰብ እዩ ናብ ቤተ ክርስቲያን ዝመጽእ። ኩሉ ሰብ እዩ ክርስቲያን። ኩሉ ሰብ እዩ ናይ ክርስትና ቋንቋ ለሚዱ። ኩሉ ሰብ እዩ። ግን ህይወት ግን ይግለጽ እዩ። ኣሜን። ህይወት ግን ይረአ እዩ። ዝገርም ነገር ንሳ መጽያ ምስ ተንከፈቶ ጎይታ ሓደ ቃል ተዛሪቡ። መን እዩ ተንኪኒ ኢሉ። ግን ብዙሓት ሰባት ከ እንታይ ይገብሩ ኣለዉ? የዳፍእዎ ኣለዉ፣ ይነኽእዎ ኣለዉ። ዝነኽኡ ብዙሓት እዮም። ናይዛ ሰብ እዚኣ ምንካእ ግን ፍልይ ዝበለ ምንካእ እዩ። እዚ ብመንፈስ ተዘይኮይኑ ከተለልይዎ ኣይትኽእሉን ኢኹም። ሽዑ ደቀ መዛሙርቲ መን እዩ ነኺእኒ ዝበለ፣ ከመይ ጌርካ እዚ ቃል እዚ ሕጂ ትዛረብ? ብዙሓት ሰባት የዳፍኡኻ ኣለዉ ኢልዎ። እዚ ምንካእ እዚ ፍልይ ዝበለ ምንካእ ኢሉ። ንምንታይ? ሓይሊ እዩ ካባይ ወፂኡ ኢሉ። ናታ እምነት ካብ የሱስ እንታይ ክወፅእ ገይርዎ? ሓይሊ ክወፅእ ገይርዎ። ንምንታይ? ልዕል ዝበለ እምነት ረኺብዋ ኣሎ። እዚኣ ከይመፀት ከላ ረኺባ። ሕጂ ክትዳፋእ ኣይኮነትን መፅያ፣ ክትዕዘብ ኣይኮነትን መፅያ፣ ክትርኢ ኣይኮነትን መፅያ። እንታይ ክትገብር እያ መፅያ? ክትነክእ እያ መፅያ። ኢየሱስ ጎይታ እዩ። እንታይ ክትገብር እያ መፅያ? ክትነክእ እያ መፅያ። ስለዚ እንታይ ኢኺ ትብልና እንድሕር፣ ኣነ ስለ ህይወት እየ ክነግረኩም ዝደሊ። ህይወት ሪኢኹም ኣለኹም ኣሕዋተይ፣ ምስ ኢየሱስ ዘለና ርክብ እዩ ንቕድሚት ክንስጉም ዝገብረና። ሕጂ ናይ ዘኪዮስ ህይወት ክንርኢ ከለና ምስ የሱስ ሕብረት የብሉ። ከንሱ ሓጢኣተኛ፣ ኣብቲ ከተማ ዋና ሓጢኣተኛ እዩ ዝብሎ። ዋና ማለት ካብ ኩሉ ብላዕሊ ዝፍለጥ፣ ዝረአ፣ ዝተገልጸ ነገር እዩ ዘለዎ። ዘቕርብ ነገር፣ ናቱ ነገር ኩሉ ዝፈልጦ እዩ። ሪኢኹም ኣለኹም? ልቡ ግን ዝፈልጥ ዋላ ሓደ የለን። ኣምላኽና ናይ ምንታይ ኣምላኽ እዩ? ናይ ልቢ ኣምላኽ እዩ። ኢየሱስ መን ምዃኑ ክፈልጦ፣ ክሪኦ ይደሊ ነበረ። ሽዑ ምስ መጸ ክሓልፍ ኣይከኣለን። ካብ ምንታይ? ካብ ብዝሒ ህዝቢ ዝተላዕለ። ልክዕ ከም ናይ ማርቆስ ወንጌል ምዕራፍ 2 ልክዕ ከምኡ ዓይነት ኢና ንርኢ። ክሓልፍ ኣይከኣለን፣ ግን ንየሱስ ይደልዮ እዩ። ሪኢኹም ኣለኹም? ክትሓልፍዎ ትደልዩ ነገር፣ ንየሱስ ክትርእይዎ ትደልዩ ነገር፣ ዘይሕልፍ ነገር እንተሎ ኮይኑ፣ ኣሕዋተይ፣ ልዕል ብዝበለ እምነት ክትሓልፉ ትኽእሉ ኢኹም። ኣሜን፣ ኣሜን። የሱስ ጎይታ እዩ። ሽዑ ኣብቲ ግዜ ንሱ ገና የሱስ ቅድሚ ምምፅኡ፣ ጎይታ ገና ኣብ ስራሕ እዩ ዘሎ። ኣብ ቅድሚኡ ስራሕ ኣለዎ። እንታይ እዩ? ዓይነ ስውር እንዳፈወሰ ጎይታ ደንጉዩ። ህዝቢ ከዓ መሊኦም ኣለዉ። ዘኪዮስ ከዓ ንየሱስ ክሪኦ ደልዩ ኣሎ። ሽዑ እንታይ ገይሩ? ናብ ቅድሚት ከደ ይብል። ኣይሕልፍን ምስ በልዎ ናብ ቅድሚት ከይዱ። ሓደ እምነት ኣብ ውሽጡ ኣትዩ ኣሎ። ኢየሱስ ምርኣይ ዝብል እምነት ኣብ ውሽጡ ኣትዩ ኣሎ። ንየሱስ ከይረኸብክዎ በዛ መንገዲ እዚኣ ኣይሓልፍን እዩ ዝብል እምነት ኣብ ውሽጡ ኣትዩ ኣሎ። ሪኢኹም ኣለኹም? ሻድሻይ በፂሐ ኣለኹ ኣሕዋተይ። ልዕል ዝበለ እምነት እንድሕር ረኺቡና ናብ ቅድሚት እዩ ዘውፅኣና። ኣሜን። ኩነታትና ገዲፍና ናበይ ንወፅእ? ናብ ቅድሚት። ነገራት ገዲፍና ናብ ቅድሚት። ሕጂ እንታይ ክትብሊ ትደሊ ተልኩምኒ፣ መጀመርያ ነጊረኩም ኣለኹም፣ ዘሰጉም እምነት። ኣሜን፣ ኣሜን። ልዕሊ ኩነታት ዘሕልፍ እምነት። ሃሌሉያ። በዚ ሕጂ ዘሎ ኩነታት፣ በዚ ዝውረ ዘሎ፣ ጽባሕ ከም ዝኸውን ኣይክእልን እዩ ዘሎ፣ ሕልፍ ዝበለ እምነት የድልየና ኣሎ። ናይ ጎይታ እንድሕር ኮይንና ሕልፍ ዝበለ እንታይ የድልየና? እምነት የድልየና። ናብ ቅድሚት ሰጒሙ። ናብ ቅድሚት ምስጓም ጥራሕ ኣይኮነን። ኣብ ቅድሚት ምስ ሰጎመ እቲ ሰብ ገና ኣይትሓልፍን ኢኻ፣ ኣይትሓልፍን ኢኻ፣ ኣነ መጀመርያ ንየሱስ ዝነኽኦ፣ ኣነ መጀመርያ ንየሱስ ዝርእዮ፣ ኣነ እንደ ቀዲመካ እንዳተባሃሉ ከለዉ ንሱ ቀጺሉ እዩ ኸይዱ። ሽዑ ናብ ቅድሚት ወፂኡ ኣብ ሓንቲ ኦም ንላዕሊ ወፂኡ። ሪኢኹማ? ኣዒንቱ ተኸፊቱ ኦም ሪኡ። እንድሕር ዘይሰጒምካ ኣዒንትኻ ኣይክፈትን እዩ። ኣዒንትኻ እንተዘይተሰኪፉ ናብ ላዕሊ ትወፅን ኢኻ። ሪኢኹም? ኣብ ሓንቲ ኦም ወፂኡ። ሽዑ ምስ ወፀ ኩሉ ነገር ክርኢ ጀሚሩ። ንየሱስ ጥራሕ ኣይኮነን፣ እቲ ዘሎ ኩሉ ነገር ኣይሕልፍን ዝበሎ ነገራት ኩሉ ክሪኦ ጀሚሩ። ሪኢኹም? ኣብ ልዕል ዝበለ እምነት እንድሕር ወፂኹም ኣይሕልፍን ዝበለኩም ነገር ኣብ ላዕልኹም ኮፍ ኢኹም ትርእይዎ። ኣሜን ኣሜን። የሱስ ጎይታ እዩ። ሕጂ ክሓልፍ ኣይከኣለን። ቅድሚ ቁሩብ ሰዓታት ክሓልፍ ኣይከኣለን። ሕጂ ግን ሓሊፉ እዩ ኦልሬዲ። መን ኢኻ ዝብሎ የለን። ታዋ ኢኻ ዝብሎ ሰብ እየ፣ ሽሙ እውን ዝፅውዐ ሰብ እየ። እሱ ግን ሓሊፉ እዩ። ዝሓልፉ ሰባት ኣይረኣዩን እዮም ኣሕዋተይ። ዋላ ሓደ ዝጥምቶም የለን። በቃ እምነት ዘለዎም፣ ዝለዓለ እምነት ዝረኸቦም ሰባት ቀዲሞም ከይዶም ኣለዉ። ከይዱ ኣሎ ቀዲሙ። ግን እዚ እምነት እዚ ከም ዝረኸቦ ዋላ ሓደ ዝፈለጦ ሰብ የለን፣ ዝተረድኦ ሰብ የለን። ንሱ ግን እንታይ ገይሩ ኣሎ? ሰጒሙ ኣሎ። ብዘይገድስ ምፍላጥ ዘይምፍላጥ ብዘይገድስ ግን ምስጓም እዩ ዋና። ኣሜን። ንምንታይ? እምነት ዝረአ ስለ ዝኾነ፣ ዝቕላዕ ስለ ዝኾነ፣ ዝሕባእ ስለ ዘይኮነ እንታይ እዩ? በቃ ዝቕድም ነገር እዩ ዘሎ። ሽዑ የሱስ መፂኡ ማለት እዩ። ንሱ ኣበይ ኣሎ? ኣብ ላዕሊ ኦም ኮይኑ ይርኢ ኣሎ። የሱስ መፂኡ። ሕጂ ንየሱስ ብግልፂ እዩ ዝሪኦ ዘሎ። ብግልፂ ንየሱስ እንዳረኣዮ ናብቲ ቦታ እሱ ዘለዎ ቦታ የሱስ እንዳቐረበ ምስ መፀ፣ ሕጂ ናይ መን ግዜ እዩ? ናይ ዘኪዮስ ግዜ እዩ። የሱስ ጎይታ እዩ። ግዜ ኣለዎ። ልዕል ዝበለ እምነት ተረኺብኩም ኣሕዋተይ፣ እንታይ ኣሎ? ግዜ ኣሎ። ኣሜን ኣሜን። ናይ ባዕልኹም ዝኾነ ግዜ ኣሎ። ሃሌሉያ። የሱስ ናባኹም ዝመፀሉ ግዜ ኣሎ። ሽዑ የሱስ ንላዕሊ ጠሚቱ ዘኪዮስ ኢልዎ፣ ሎማዓንቲ ሃሌሉያ ኣብ ቤትካ ክውዕል ይግብኣኒ ኢልዎ። ይግብኣካ ኣይኮነን፣ ይግብኣኒ እዩ። ሪኢኹም፣ ልዕል ዝበለ እምነት እንድሕር ረኺብኩም ጎይታ ናባኹም ይግብኣኒ እንዳበለ እዩ ዝመፅእ። ናባኻ ክኣቱ ይግብኣኒ፣ ንዓኻ ክትንክፈካ ይግብኣኒ፣ ንዓኻ ክባርኸካ ይግብኣኒ፣ ንዓኻ ከሰጉመካ ይግብኣኒ፣ ኣብ ገዛኻ ክኸውን ይግብኣኒ ኢልዎ። ልዕል ዝበለ እምነት እንድሕር ረኺብኩም ዝሓሰብኩሞ ዘይኮነ፣ ሃሌሉያ፣ ዘይሓሰብኩሞ ነገር ኢኹም ትርእዩ። ዘኪዮስ ክሪኦ እምበር ክረአ ኣይሓሰበን። ሪኢኹም ኣለኹም? ክረአ ኢሉ ዝገብር ብዙሕ ሰብ ኣሎ። ክረአ፣ ፓስተር ክሪኦ፣ ገለ ክሪኦ፣ ኣገልገልቲ ክሪእዎ፣ ክረአ። ኣሕዋተይ፣ ሪኦ፣ እሱ ንታሕቲ እዩ ዘውርደና፣ መሊሱ ንታሕቲ እዩ ዘውርደና። ዘኪዮስ ክረአ ኣይኮነን ገይሩ፣ ክርኢ እዩ ገይሩ። ክርኢ ካብቲ ዘለዎ ሓጢኣት፣ ካብቲ ዘለዎ ሸኽሚ፣ ካብቲ ዘለዎ ኣርዑት ሓራ ዘውፅኦ ብውሽጡ ደልዩ ኣሎ። ደልዩ ኣሎ፣ ብውሽጡ ደልዩ ኣሎ። እዚ ዝርድኣሉ ዋላ ሓደ ኣይረኸበን፣ ግን ዝርዳእ ኣሎ ሓደ የሱስ። ኣሜን። ከምቲ ንዓይ ንዓኹም ዝረኸበና የሱስ ጎይታ እዩ። ሕጂ ጎይታ እንታይ ኢልዎ? ብልቡ ከም ዝደለዮ ስለ ዝፈለጠ ናብ ኢያሪኮ ክሓልፍ ብግዲ ዝኾኖ ንዘኪዮስ ንምድሓን እዩ። የሱስ ጎይታ እዩ። ኣብቲ ቦታ እሱ ናይ ዋላ ሓደ ሰብ ሽም ክፅዋዕ ኣይረኣኹን። ሪኢኹም ኣለኹም? ጎይታ በቲ ቦታ እዚ ሓሊፉ ብጣዕሚ ብዙሓት ሰባት ነይሮም፣ ብዙሓት ሰባት የዳፍእዎ ነይሮም፣ ግን ዋላ ሓደ ሽሙ ዝተፀውዐ ሰብ የለን። ሓደ ዘኪዮስ ጥራሕ ሽሙ ተፀዊዑ። ሽዑ ሰባት እንታይ ኢሎም? ሽም ናይ ዘኪዮስ ምስ ተፀውዐ ሪኦም ገልገለ ሰባት ኣለዉ። እንታይ ዓላማ ከም ዘለዎም ኣብ ማእኸል ሕብረት ሽዑ እዮም ዝግለፁ። ሽሙ ምስ ተፀውዐ ሽዑ ተዛሪቦም ማለት እዩ። እሱ ከምዚ እዩ፣ እሱ ከምዚ እዩ፣ ንሱ ከምዚ እዩ፣ ንሱ ከምዚ እዩ ኢሎም። ብዘይገድስ ጎይታ እንታይ ኢሉ ኣሎ? ኣብ ገዛኻ ክውዕል ይግብኣኒ። ኦልሬዲ ተወዲኡ እዩ። ሽዑ ንሱ ካብቲ ቅንኣት ዝተለዓለ፣ ካብቲ የሱስ ናብ ገዛኻ ክኣቱ እየ ምስ በሎ እንታይ ገይሩ? ሃሌሉያ። ቀልጢፍካ ውረድ እንዲ ኢልዎ፣ ጎይታ ብሓጢኣት ዝኸሰስክዎም ሰባት ተለዉ ኮይኖም ካብ ዘለና ሃብተይ ከካፍለ፣ ዝወሰድኩሎም ተሎ ኣርባዕተ ዕፅፊ ክምልስ እየ። እንታይ ይደሊ ዘሎ ንሱ? ጎይታ ኣብ ገዝኡ ክኣቱ። የሱስ ጎይታ እዩ። ጎይታ ኸዓ መልሲ ሂቡ። ኣሜን ኣሜን። ሓሊፍካ እንድሕር ከድካ ንዝመፀካ ዘበለ ሰልፊ ኩሉ መልሲ ይህብ ጎይታ። ኣሜን ኣሜን። ሓሊፉ ዝኸይድ ሰብ መልሲ ይብሉ። እንታይ ኢሉ? እዚ ወዲ ኣብርሃም እዩ ኢሉ። ሃሌሉያ። ሎማዓንቲ ነዚ ቤት እዚ ምድሓን ኮይኑ እዩ። የሱስ ጎይታ እዩ። ብምንታይ? ብእምነቱ። ሃሌሉያ። ሓሊፉ ስለ ዝኸደ፣ ኣብ ላዕሊ ስለ ዝወፀ ኢየሱስ ናብኡ መፂኡ። ኢየሱስ ጎይታ እዩ። ስለዚ እንታይ የድልየና ኣሎ? ንቤተ ክርስቲያን እንታይ የድልያ ኣሎ ኣብዚ ግዜ እዚ ተልኩምኒ? ልዕል ዝበለ እምነት የድልያ ኣሎ። ኣሜን። ዘሰጉም እምነት የድልያ ኣሎ። ካብ ህይወት ዝወፀ ነገር የድልየና ኣሎ ኣሕዋተይ። ኢየሱስ ዝሪኦ ነገር፣ ኣምላኽ ዝሪኦ ነገር፣ ሃሌሉያ፣ ንኽብሪ ዝኸውን ነገር፣ ኢየሱስ ጎይታ እዩ። ንፈውሲ ዝኸውን፣ ንምድሓን ዝኸውን ነገር ቤተ ክርስቲያን የድልያ ኣሎ። ኢየሱስ ጎይታ እዩ። ኣብ መወዳእታ ሓደ ቃል ክብለኩም ይደሊ እየ። ናብቲ ዝነበርኩ ክምለስ እየ። ሽዑ ጎይታ እምነቶም ርእዩ ሓጢኣትካ ተሰረየትልካ ምስ በለ ብዙሓት ሰባት እዮም ተንሲኦም። ስቕ ኢሎም ዝነበሩ ናይዚ ሰብ እዚ ነገር ምስ ተዛረበ፣ እዝስ መን ደኣ ኮይኑ እዩ ደኣ ዝጻረፍ? ሓጢኣትካ ከሰሪ ይኽእል ድዩ ኢሎም። ሽዑ ጎይታ እንታይ ኢሉ? በል ኢሉ፣ ዓራትካ ተሰኪምካ እንታይ ግበር? ኪድ ኢልዎ። ኣብ ልቦም ዘሎ ሓሳብ፣ ብልቦም ኮይኖም ዝተዛረብዎ ነገር ፈሊጡ፣ በል ሕጂ ዝተሰከመካ ንስኻ ባዕልኻ ተሰኪምካዮ ኪድ ኢልዎ። ሽዑ ዝገርም ነገር እንታይ ኢና ንርኢ? ኣብኡ ዝነበሩ ሰባት እንታይ ኢሎም? ከምዚ ዝበለ ነገር ርኢና ኣይንፈልጥን ኢሎም እግዚኣብሔር ኣመስገኑ ይብል። ርኢኹም? ልዕል ዝበለ እምነት ተለና፣ ናይ መወዳእታ እየ ዝዛረብ ዘለኹ። ልዕል ዝበለ እምነት እንድሕር ኣለና ኮይኑ፣ ተራእዩ ዘይፈልጥ ነገር ምዃን ክጅምር እዩ። ኣሜን፣ ኣሜን። ርኢኹም ኣለኹም? እዚኦም ኣርባዕተ ሰባት እዚኣቶም ብብዙሕ ነገር እዮም ሓሊፎም፣ ግን ተራእዩ ዘይፈልጥ ነገር ኮይኑ፣ ከምዚ ዝበለ ነገር ንቅፍርናሆም ከተማ ንመጀመርያ ግዜ እዚ ታሪኽ እዚ ኮይኑ። ስለዚ እንታይ ኢሎም? ከምዚ ዝበለ ነገር ርኢና ኣይንፈልጥን ኢሎም እግዚኣብሔር ኣመስገኑ ኢሉ። ናይቶም ሕቶ ዘለዎም፣ ዘይከውን ሕቶ ኣልዒሎም ንየሱስ ክኸስዎ ዝደለዩ ሰባት ገልቢጦሞም ንምስጋና ኣምፂኦሞም። ኢየሱስ ጎይታ እዩ። ስለዚ ኣሕዋተይ፣ ልዕል ዝበለ እምነት እንድሕር ኣሎ ኮይኑ፣ ናብ ምንታይ የውፀልና ኢልና? ናብ ልዕል ዝበለ ቦታ የውፀልና። እንድሕር ልዕል ዝበለ እምነት ረኺቡና፣ ኣዒንትና እንታይ ይገብሮ ኢልና ኣለና? ኣዒንትና እዩ ዝኸፍቶ። የሱስ ጎይታ እዩ። ልዕል ዝበለ እምነት እንድሕር ኣለና ኮይኑ፣ ኣብ ቅድሜና ዘሎ ሓፁር የልዕለልና እሞ፣ እቲ ርሑቕ ዝነበረ ቦታ ንዓና እንታይ ይገብረልና? ቀረባ እዩ ዝገብረልና። ኢየሱስ ጎይታ እዩ። ቀረባ እዩ ዝገብረልና። ሽዑ ቀፂለ ኢለ ኣለኹ፣ እንታይ ይገብረልና ኢለ? ልዕል ዝበለ እምነት፣ እምነትና እንታይ ይገብሮ ኢለ ኣለኹ? ይረአ። ደረጃታት እንዳሓለፍና ምስ ከድና እዩ እምነት ዝረአ። እምነትና ልዕል ዝበለ እምነት ዘለዎ ሰብ ዝረአ እምነት ኣብ ቅድሚ እግዚኣብሔር የልዎ። እንድሕር ሪኢኹም ኣለኹም ኣሕዋተይ፣ ልዕል ዝበለ እምነት ረኺቡና ከም ዘኬዎስ ልክዕ ናብ ምንታይ ንወፅእ? ናብ ቅድሚት ንወፅእ። እንድሕር ልዕል ዝበለ እምነት ረኺቡና ዝሓሰብናዮ ዘይኮነ ዘይሓሰበና ነገር እዩ ዝረኽበና። ሪኢኹም ኣለኹም፣ ኩሉ ግዜ እምነት ሓድሽ ስለ ዝኾነ ሓድሽ ነገር እዩ ዝፈጥር ማለት እዩ። ዝሓሰብናዮ ዘይኮነ ዘይሓሰብናዮ እዩ ዝኸውን። ናይ መወዳእታ ርኢናዮ ዘይንፈልጥ ነገር ምዃን ይጅምር። ኢየሱስ ጎይታ እዩ። ስለዚ ልዕል ዝበለ እምነት ነው ይብጻሕና። ኣሜን። ልዕል ዝበለ እምነት፣ እስኪ ዘሰጉም እምነት እየ ዝደሊ ዝብል ሰብ፣ ሃሌሉያ። ዘሰጉም እምነት የድልየኒ ኣሎ። ጸሎተይ ዘሰጉም፣ ሃሌሉያ። ኦ ሃሌሉያ። ኣገልግሎተይ ዘሰጉም፣ ህይወተይ ዘሰጉም፣ ሃሌሉያ። ንቕድሚት፣ ሃሌሉያ። ኦ ኢየሱስ ጎይታ እዩ። ክንጽሊ ኢና በዚ ቃል እዚ። ሃሌሉያ፣ ሃሌሉያ፣ ሃሌሉያ። ቸርች የድልያ ኣሎ። ልዕል ዝበለ እምነት፣ ሓሊፉ ዝኸይድ እምነት፣ ተሳጊሩ ዝኸይድ እምነት፣ ኩነታት ሓሊፉ፣ ወረታት ሓሊፉ፣ ኦ ሃሌሉያ፣ ጎቦታት ሓሊፉ ዝኸይድ እምነት፣ ኣይሕልፍን ዝበለ ሓፁራት ኩሉ ሰቢሩ ዝኸይድ እምነት ቸርች የድልያ ኣሎ ኣሕዋተይ። ሃሌሉያ። ህዝቢ እግዚኣብሔር የድልዮ ኣሎ። ሃሌሉያ። ኣነ የድልየኒ ኣሎ ኣሕዋተይ፣ ንስኻትኩም የድልየኩም ኣሎ። ዝመጽእ ዘሎ ዘመናት እመኑን ኣሕዋተይ፣ ብዘይ እምነት ክትሰግርዎ ኣይትኽእሉን ኢኹም። እዚ ሕጂ ዘሎ ሓፁራት ኩሉ ዝሰብር እምነት ብየሱስ ክርስቶስ ስም ኣባኻትኩም ይሕለፍ። ኣሜን፣ ኣሜን። ኣባኻትኩም ይሕለፍ። ሃሌሉያ፣ ሃሌሉያ። ናብ የሱስ ዘጸግዕ እምነት። ሃሌሉያ። ኦ የሱስ፣ ሃሌሉያ ጎይታ። ሓፁራትኩም ኩሉ ዝሰብር እምነት። ሃሌሉያ። ምኽንያታትኩም ኩሉ ዝሰብር እምነት። የሱስ፣ ሃሌሉያ። ኣሰጉመኒ በሉ ኣሕዋተይ። ጀስት ኣሰጉመኒ። ሃሌሉያ። ናይ ድሕረይ እንዳሓደግኩ ንቕድመይ ክስጉም እየ ኢሉ ጳውሎስ። ሪኢኹም፣ ጳውሎስ ኩሉ ግዜ ቅድሚት እዩ ዝርኢ። ሃሌሉያ። ቅድሚት እዩ ዝርኢ። ኢየሱስ ጎይታ እዩ። ቅድሜኹም ጠምቱ ኣሕዋተይ፣ ቅድሜኹም ጠምቱ። ሃሌሉያ። ቅድሜኹም ጠምቱ። ሃሌሉያ። ብመንፈስ እግዚኣብሔር ኮይነ ይዛረበኩም ኣለኹ። ቅድሜኹም ጠምቱ ኣሕዋተይ። ሃሌሉያ። ሃሌሉያ፣ ሃሌሉያ። ዘይረአ ክንርኢ ኢና። ንቕድሚት ጠምቱ። ሃሌሉያ። ንቆሮንቶስ ሰባት ከምዚ ኢልዎም ጳውሎስ፣ ሃሌሉያ፣ እምነትኩም ኢልዎም፣ ሃሌሉያ፣ እምነትኩም ብሓይሊ እግዚኣብሔር ምእንቲ ክኸውን ብሰብ ጥበብ ከይከውንሲ ኢልዎም፣ ሃሌሉያ፣ መንፈስን ሓይልን ብምግላጽ ኢሉ ኣገልግሎተይን ቃለይን፣ ሃሌሉያ፣ ስብከተይን ብመንፈስን፣ ሃሌሉያ፣ ኦ ሃሌሉያ፣ ብምግላጽን ነበረ ይብል። ሃሌሉያ፣ ነበረ። ንምንታይ? እምነትኩም ሓይሊ እግዚኣብሔር፣ ሃሌሉያ፣ ሓይሊ እግዚኣብሔር፣ ብሓይሊ ሃሌሉያ። ናተይ ስብከት ከም ሰብ ኣይኮነን፣ ከም ሰብ ጥበብ ኣይኮነን። እንታይ ደኣሉ ኢሉ? መንፈስን፣ ሃሌሉያ፣ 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 ምግላጽን ሒዘ፣ ሃሌሉያ፣ ናባኻትኩም መጻኹ ይብሎም። ንምንታይ? እቲ እምነት ምስ ሓይሊ እግዚኣብሔር ምእንቲ ከራኽበኩም ኢልዎም። ሃሌሉያ። ቤተ ክርስቲያን እምነታ ናብ ሓይሊ ክርስቶስ ከምጽኣ ኣለዎ። ኢየሱስ ጎይታ እዩ። እዚ እዩ ዓላማና። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። ብዘይ እምነት ሓይሊ የለን። ብዘይ እምነት ስጉምቲ የለን። ብዘይ እምነት ዓወት የለን። ብዘይ እምነት ምስጋር የለን ኣሕዋተይ። ሃሌሉያ። እንጽሊ ኢና፣ እምነተይ ኣልዕሎ እንዳበልና፣ እምነተይ ልዕል ይበል እንዳበልና፣ ብኦንላይን ኮንኩም ትከታተሉ ዘለኹም፣ ኣብ ገዛ ኣብ ዝተፈላለየ ቦታ ዘለኹም ኣሕዋተይ፣ ልዕል ዝበለ እምነት ንቸርች የድልያ ኣሎ፣ ንቤተ ክርስቲያን የድልያ ኣሎ፣ ነዛ ማሕበር እዚኣ የድልያ ኣሎ። ሃሌሉያ። ሃሌሉያ፣ ሃሌሉያ። ቃለይን ስብከተይን ከም ሰብ፣ ሃሌሉያ፣ ጥበብ ኣይኮነን። እንታይ ደኣ ኮይኑ? መንፈስን፣ ሃሌሉያ፣ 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 ምግላጽን ነበረ። ንምንታይ? እምነትኩም ብሓይሊ እግዚኣብሔር ምእንቲ ክኸውን። ሃሌሉያ። ኦ፣ ሃሌሉያ፣ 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 ሃሌሉያ። የሱስ ጎይታ እዩ። ሃሌሉያ፣ ጎይታ እዩ። ሃሌሉያ። ሎሚ ኣሳጊሩና ኣሎ ጎይታ። ንዝቕጽል ዘሎ ግዜ ግን፣ ሃሌሉያ፣ ሓደ ሕቶ፣ ዘሰጉም እምነት በልዎ። ልዕል ዝበለ እምነት ዘሰጉም፣ ርሑቕ ዘርኢ እምነት፣ ሃሌሉያ፣ ዘጠምት እምነት፣ ዘይረኣኽዎ ዘርኢ እምነት፣ ዘይበጻሕክዎ ዘብጽሕ እምነት፣ ዘይኮነ ነገር፣ ሃሌሉያ፣ ሓድሽ ነገር ዘምጽእ እምነት። የሱስ ጎይታ እዩ። ሃሌሉያ። ኣብ ህይወተይ ይኹን እንዳበልኩም እስኪ በቃ ንተወሰነ ደቂቃታት እዚ ኣዋጅ እዚ ክንእውጅ ኢና እሞ ሽዑ ምስ ፓስተር ክንጽሊ ኢና። ሃሌሉያ። የሱስ ጎይታ እዩ። በቃ ኣውጁ ኣሕዋተይ፣ ኣብ ህይወትኩም ኣውጁ። ሃሌሉያ። ንዝቕጽል ዘሎ ግዜታት፣ ንዝመጽእ ዘሎ ግዜታት። ሃሌሉያ፣ ሃሌሉያ። ሃሌሉያ። እታመናለሁ፣ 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 እታመናለሁ። ኣሜን። ሃሌሉያ። እታመናለሁ። ትእመን ኢኻ፣ ትእመን ኢኻ፣ ትእመን ኢኻ፣ ትእመን ኢኻ፣ ትእመን ኢኻ፣ ትእመን ኢኻ። ትታመናለህ፣ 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 ትታመናለህ። በባህር ውስጥ ትታመናለህ፣ በወጀብ ውስጥ ትታመናለህ፣ ምድረ በዳ ትታመናለህ፣ ሰው ቢከዳ ትታመናለህ፣ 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 ትታመናለህ። ትእመን ኢኻ፣ ትእመን ኢኻ፣ ትእመን ኢኻ፣ ትእመን ኢኻ፣ ትእመን ኢኻ፣ ትእመን ኢኻ። ሃሌሉያ። እግዚኣብሔር ይመስገን። እስኪ ኩላትና ኢዳውና ዘርጊሕና መወዳእታ ግዜ ነዚ ጎይታ እዚ ነኽብሮ። እግዚኣብሔር ይባረክ። ሃሌሉያ። ሎሚ ቃል እግዚኣብሔር መጺኡለይ ዝብል እግዚኣብሔር ይባረክ። ሃሌሉያ። በኢየሱስ ክርስቶስ ስም ኣእዳውና ዘርጊሕና ነዚ ጎይታ እዚ ነኽብሮ የሕዋተይ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ተባረክ እግዚኣብሔር፣ ተመስገን እግዚኣብሔር፣ ተመስገን እግዚኣብሔር። ሃሌሉያ። ነብይት ሁልዳ ከምዚ ኢላቶ ንዮስያስ፣ እቲ መልእኽቲ፣ እቲ ቃል ምስ ረኸበ ናብኣ ሓሙሽተ ሰባት ምስ ለኣኸ፣ በቃ ነቲ ዝመጸልካ ቃል እግዚኣብሔር ስለ ዝሰማዕኻ፣ ልብኻ ስለ ዝለስለሰ ኢላቶ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ልቢ ነፍሲ ወከፍና በዛ መዓልቲ እዚኣ ነቲ ዝመጸ ቃል ዝለስለሰ ይኹን። መታን ብዓቢ እምነት፣ ሃሌሉያ፣ ልዕል ብዝበለ እምነት ክንወጽእ መታን እግዚኣብሔር ይመስገን። ልብና በዚ ንግሆ እዚ ንዝመጸልና ቃል፣ በዚ ረፍዲ እዚ ንዝመጸልና ቃል፣ ሃሌሉያ፣ ዝለስለሰ ይኹን። እግዚኣብሔር ኣምላኽ ይባረኽ። ዝለስለሰ ይኹን። እግዚኣብሔር ይባረኽ። ሃሌሉያ። ቃሉ ንምቕባል ዝለስለሰ ልቢ፣ ዝለስለሰ ልቢ። ሃሌሉያ፣ ሃሌሉያ። ምስ ቃሉ ዝሰማማዕ ልቢ፣ ምስ ቃሉ ዝወሃሃድ ልቢ፣ ምስ ቃሉ ዝፈስስ ልቢ። ሃሌሉያ፣ ሃሌሉያ፣ ሃሌሉያ። ነኽብሮ ነዚ ጎይታ እዚ፣ እስኪ ነመስግኖ ነዚ ጎይታ እዚ። የሕዋተይ፣ ዘሰጉም እምነት። ሃሌሉያ፣ ሃሌሉያ፣ ሃሌሉያ። ልዕል ዝበለ እምነት። ሃሌሉያ። ድንቂ፣ ሃሌሉያ፣ ተራእዩ ዘይፈልጥ ነገር ኣብ ህይወተይ ክኸውን እዩ። ከምኡ ንቀበሎ። ሃሌሉያ። ይለስልስ ልብና። እዝን እዝን ኣይንበል። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ንወሃሃድ ምስ ቃሉ በኢየሱስ ክርስቶስ ስም። ከምኡ ክኾነልና እዩ። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ይእመን እዩ ንሱ፣ ይእመን እዩ ንሱ፣ ይእመን እዩ ንሱ። ሃሌሉያ። ስምካ ይባረኽ፣ ስምካ ይባረኽ። ስለ ሕያው ቃልካ ነመስግነካ ኣሎና። ስለ ቅዱስ ቃልካ ነመስግነካ ኣሎና። እግዚኣብሔር ስምካ ይባረኽ። እግዚኣብሔር ኣምላኽና ስምካ ይባረኽ። ሃሌሉያ፣ ሃሌሉያ። ብምሉእ ልብና ክንእመኖ፣ ብፍጹም ልብና ኣብኡ ክንውከል። ሃሌሉያ። ብኢየሱስ ክርስቶስ ስም። ሃሌሉያ። ልዕል ዝበለ እምነት፣ ልዕል ዝበለ እምነት ኣባና ክመጽእ፣ ልዕል ዝበለ እምነት፣ ሃሌሉያ፣ ዘሰጉም፣ ሃሌሉያ፣ ናይ እግዚኣብሔር መንፈስ፣ ናይ እግዚኣብሔር ጸጋ ብስም ኢየሱስ ክርስቶስ ክረኽበና ፈትዩ ኣሎ ሎሚ። ብሽም ኢየሱስ ክርስቶስ ምስኡ ንፍሰስ፣ ምስኡ ንወሃድ። ሃሌሉያ። ሓንሳእ ኣብ መንፈስና፣ እግዚኣብሔር ይባረኽ፣ እዚ ቃል እዚ ክፈስስ፣ እዚ ቃል እዚ ብመንፈስ ቅዱስ ክወሃድ በኢየሱስ ክርስቶስ ስም። ግዜ ንሃቦ ንመንፈስ ቅዱስ፣ ንጸሊ። እግዚኣብሔር ይባረኽ። የእዳውና ዘርጊሕና እንዳመስገናዮ እንዳኽበርናዮ ንጸሊ። ስለ ዝመጸለይ ድምፂ የመስግነካ ኣለኹ። ስለ ዝመጸለይ ቃል የኽብረካ ኣለኹ። ክተውፅኣኒ ፈቲኻ ኢኻ እሞ ስምካ ይባረኽ። ሃሌሉያ። ካብቲ ናተይ ነገር ኣውፂኻ፣ ሃሌሉያ፣ ከተሰጉመኒ ስለ ዝፈተኻ፣ ናብቲ ተለማሚደዮ ዘይፈልጥ ዓይነት፣ እግዚኣብሔር ኣምላኽ ይመስገን፣ ከተሰጉመኒ ከተእትወኒ ስለ ዝፈተኻ ተመስገን ንበሎ። ተመስገን እግዚኣብሔር፣ ተባረክ እግዚኣብሔር፣ ተባረክ እግዚኣብሔር። ሃሌሉያ፣ ስምካ ይባረክ። ሃሌሉያ፣ ሃሌሉያ። ክርእዮ እየ፣ ክርእዮ እየ፣ ክርእዮ እየ፣ ክርእዮ እየ። ሃሌሉያ። ክድይብ እየ፣ ክድይብ እየ ናብ በረኽተይ፣ ክድይብ እየ ናብ በረኽተይ። ክስጉም እየ፣ ክስጉም እየ ናብ ቅድመይ ዘሎ፣ ክስጉም እየ ኣብ ቅድመይ ዘሎ። ክስጉም እየ፣ ክስጉም እየ፣ ሃሌሉያ። ክስጉም እየ ቅድመይ ዘሎ፣ ክስጉም እየ ቅድመይ ዘሎ። ክርኢ እየ፣ ሃሌሉያ፣ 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 ሃሌሉያ። ክርኢ እየ። ሃሌሉያ፣ እግዚኣብሔር ይመስገን። ክስጉም እየ፣ ሃሌሉያ። ክወፅእ እየ፣ ሃሌሉያ። ክድይብ እየ፣ በዛ መዓልቲ እዚኣ ክድይብ ዝመጸልና ቃል፣ እግዚኣብሔር ይመስገን። የማናይ ኢዳውና ኣልዒልና ንኣውጅ። እግዚኣብሔር ይባረኽ። ንኣና ጥራይ ኣይኮንናን፣ እግዚኣብሔር ይመስገን። እዞም ሰባት፣ እግዚኣብሔር ይባረኽ፣ ሃሌሉያ፣ ንኻልእ ሰብ እዮም። እምነቶም ንኻልእ ሰብ እዩ ነይሩ። እግዚኣብሔር ይባረኽ። ንኣይ ጥራይ ዘይኮነስ ንኸባቢአይ በኢየሱስ ክርስቶስ ስም ከውፅእ እየ ክንብል ኢና። እግዚኣብሔር ይባረኽ። ዘሰጉም እምነት፣ ሃሌሉያ፣ ኣብ ልዕለይ ክመጽእ፣ እግዚኣብሔር ይባረኽ። ንኸባቢአይ፣ ንወለዶይ፣ ሃሌሉያ፣ ንቤተይ፣ ንጎረባብተይ፣ ሃሌሉያ፣ ንፈውሲ ዝኸውን ነገር፣ ሃሌሉያ፣ ንበረኸት ዝኸውን ነገር ኣባይ ክመጽእ እዩ። ልዕል ብዝበለ እምነት ክግለጽ እየ። ኢየሱስ ጎይታ እዩ። ልዕል ብዝበለ ነገር ክግለጽ እየ። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። በዚ ረፍዲ እዚ እግዚኣብሔር ክተውፅኣና ስለ ዝፈተኻ ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን እግዚኣብሔር። ልዕል ብዝበለ እምነት ክትገልጸና ስለ ዝፈተኻ ተመስገን እግዚኣብሔር፣ ተመስገን እግዚኣብሔር፣ ተባረክ እግዚኣብሔር። ስምካ ይባረኽ። ሃሌሉያ። ስምካ ይባረኽ። ሃሌሉያ። እግዚኣብሔር ኣምላኽ ስምካ ይባረኽ። ኢየሱስ ጎይታ እዩ። እዞም ሰባት እዚኦም ንሓደ ነገር ተገጣጢሞም፣ እግዚኣብሔር ይባረኽ። እቲ ዕዮ ብሕብረት እዮም ሰሪሖሞ። መታን እዚ መጻጉዕ ሰብኣይ ክፍወስ፣ እዚ መጻጉዕ ሰብኣይ ክፍወስ። ኢየሱስ ጎይታ እዩ። ድማ ብዙሕ ዝኽልክል ነገራት ነይርዎ። በቃ ሎም መዓልቲ መሊኡ ኣሎ። ሎሚ ናብ ኢየሱስ ክነምጽኦ ኣይከኣልናን። ኣብቲ ዝቕጽል ፕሮግራም ክነምጽኦ ኢና ኣይበሉን። ኢየሱስ ጎይታ እዩ። ተሰማሚኦም እታ ነገር ሎሚ እያ ትኸውን ኢሎም። ኢየሱስ ጎይታ እዩ። እቲ ፈውሲ ሎሚ እዩ ዝኸውን ኢሎም። ኢየሱስ ጎይታ እዩ። በቲ ዝገጠሞም መሰናክላት፣ ሃሌሉያ፣ ንድሕሪት ኣይበሉን። ብህብረት ገጢሞም። ኢየሱስ ክርስቶስ ጎይታ እዩ። ሎሚ እዩ ክኸውን ዘለዎ። ሎሚ እዩ ክኸውን ዘለዎ። ቤትካ ሎሚ እያ፣ እግዚኣብሔር ኣምላኽ ይባረኽ፣ ትብጻሕ። ኢየሱስ ጎይታ እዩ። ቤተሰበይ ሎሚ እዮም ዝፍወሱ። ሃገረይ ሎሚ እያ ትፍወስ። ትውልደይ ሎሚ እዩ ብጻሕ ብኢየሱስ ጎይታ እዩ። ሎሚ እዩ፣ ሎሚ እዩ፣ ሎሚ እዩ፣ ሎሚ እዩ። ሃሌሉያ። ካልእ መዓልቲ ክኸውን ኢሎም ኣይተመልሱን። ኢየሱስ ጎይታ እዩ። ሎሚ ክብጻሕ ኣለዎ እዚ ሰብ እዚ። ሎሚ ክኸውን ኣለዎ ኢሎም። ኢየሱስ ጎይታ እዩ። ዘይቅደድ ቀዲዶም። ሃሌሉያ፣ ሃሌሉያ፣ ሃሌሉያ። እዚ እምነት እዚ ኣባይን እግዚኣብሔር ኣቦ ኣብ ኩሎም ደቅኻን በኢየሱስ ስም ይምጻእ። ብሽም ኢየሱስ ክርስቶስ ይምጻእ። እዚ ልዕል ዝበለ እምነት በኢየሱስ ስም ይምጻእ። በኢየሱስ ክርስቶስ ስም ተገጣጢምና ንፈውሲ ካልኦት በኢየሱስ ክርስቶስ ስም እግዚኣብሔር ክንዓይ እግዚኣብሔር ኣምላኸይ በኢየሱስ ስም እጽልይ ኣለኹ። ተገጣጢምና እግዚኣብሔር ኣምላኸይ መጻጉዕ ኣብ ማእኸልና ከይህሉ፣ ኣብ ትውልድና ከይህሉ፣ ኣብ ቤተሰብና ከይህሉ፣ ኣብ ሃገርና ከይህሉ መታን በኢየሱስ ስም ናባኻ ንምምጻእ እግዚኣብሔር ክንዓይ ርድኣና። ብስም ኢየሱስ ክርስቶስ በዚ መንፈስ በዚ እምነት እግዚኣብሔር ስለ ዝባረካና ነመስግነካ ኣሎና። ክብሪ ብሽም ኢየሱስ ክርስቶስ ንኣኻ ይኹን። ጎይታ ነመስግነካ ኣሎና። ክብሪ ኩሉ ብሽም ኢየሱስ ክርስቶስ ንኣኻ ይኹን። ስለ ዝነበረና ግዜ ኩሉ ነመስግነካ ኣሎና። ስለ ዝሃብካና ናይ ኣምልኾ መንፈስ፣ ስለ ዝለቀቅካልና እግዚኣብሔር ቃልካ በኢየሱስ ክርስቶስ ስም ምስጋና ክብሪ ንኣኻ ጥራይ ይኹን። ልቢ ነፍሲ ወከፍና ንቃልካ ንምቕባል ዝለስለሰ ስለ ዝኾነ ተመስገን። እግዚኣብሔር ብእምነት ምስ ነፍሲ ወከፍና ስለ ዝተዋሃደ፣ እግዚኣብሔር ኣቦ ስለ ዝጠቕመና፣ ካብ ኩሉ ጎዳጉድና ስለ ዘውፅኣና ሎሚ ነመስግነካ ኣሎና። በኢየሱስ ክርስቶስ ስም ንበረኸት ብዙሃት ክንከውን እግዚኣብሔር ኣቦ በኢየሱስ ክርስቶስ ስም ሎሚ ብእምነት ክተውፅኣና፣ ልዕል ብዝበለ እምነት እግዚኣብሔር ክትባረኸና ስለ ዝፈተኻ ስምካ ይባረኽ። ስለ ኩሉ ደጊምና ነመስግነካ ኣሎና። ስለዞም ዘገልገሉና የሕዋትና ኩሎም እግዚኣብሔር ንባረኸካ። በኢየሱስ ክርስቶስ ስም መመሊስካ ባርኮም። ጎይታ ብሽም ኢየሱስ ክርስቶስ ኩሉ ክብርን ኩሉ ምስጋና ተጠቕሊሉ እግዚኣብሔር ኣቦ ንኣኻ ክኸውን ነምጽእ ኣሎና። ክብሪ ንኣኻ ይኹን። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ድማ ይሃብኩም። ቤትኩም በኢየሱስ ክርስቶስ ስም፣ ናትኩም ዝኾነ ዘበለ ነገር ኩሉ በኢየሱስ ስም ዝተባረኸ ይኹን፣ ብኣምላኽ ድማ ዝተሓለወ ይኹን። ብርሃንኩም መመሊሱ ይድመቅ። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር፣ ክብሪ እግዚኣብሔር ይቐድመልኩም። ደገ ጸላእትኹም ብስም ኢየሱስ ክርስቶስ ውረሱ። ሰሙንኩም ዝተባረኸ ይኹን። እግዚኣብሔር ይባርኩም። ወዲና ኣለና። ብሰላም ኪዱ። እግዚኣብሔር ይመስገን። ሎሚ ምሸት ሰዓት 5 ድማ ደቂ ኣንስትዮ ፕሮግራም ክና ኣሎ። እግዚኣብሔር ይባረኽ። ጎይታ ይባርኩም።